ኣዚምዋ ስግረ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚሑ ትምኒት ሃገር ሳዋ፣ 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 ሳዋ። ተተኺላ ጋዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ባርካ ተዓጢቓ ቅናተት፣ ከተመስክር እምነታ፣ ጋህዲ ኮይኑ ድሌታ፣ ንስልጣነ ኣንጊታ፣ ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም፣ ወፋሮ ሳዋ ኸይዶም። እኽል ምኽል ኣዝመራ ክሓልፈላ ኤሪትራ ሳዋ ኸይዶም። ሜሎ፣ ሜሎ ነምበር ዋን። ሳዋ፣ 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 ሳዋ። ቀውዒ ሃገር እዛ ሳዋ፣ ሸዊት ዜጋ ኣትይዋ፣ ጽኑዕ ማዕላ ኮይኑዋ፣ ተላብያቶ ለበዋ። ወዲ ረዲ። ኣሰይ፣ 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 ሳዋ። ባቤ ሓቢቢ፣ ሓምዱሊላህ ብሰላማ። ገዛኢ ያረድ። ሕውየት ኮይኑ ዘረባ። ጸጋይ። ንኸይድ፣ ንኸይድ። ስዒድ ሱሌማን። ነብያት መሓሪ። ለምለም ዳስና ወቂባ። ሮማ ሃብተ። ኣስጎዶም ወዲ ኣቦይ ሃይለ ሚካኤል። ኣሰይ፣ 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 ባባ። ሳዋ፣ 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 ሳዋ። በረኻ ነበረት ዓሲብዋ፣ ሰለለ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ዓለም ሳዋ፣ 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 ሳዋ። ተተኺላ ጋዳሰይ፣ መመልመሊት መንእሰይ፣ ሩባ ሳዋ ሰሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ሳዋ። ተዓጢቓ ቅናታት፣ ከተመስክር እምነታት፣ ጋህዲ ኮይኑ ድሌታት፣ ንስልጣነ ዕንጊታት፣ ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ላላለይ፣ ላላላላለይ፣ ላላላለይ። ሃየ ዓልለ፣ ዳስና ወሊላ፣ ሩባ ዓሚረ፣ ዳስና ፈልፊላ። ላላላላለይ፣ ላላላለይ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ላላላለይ፣ ላሎ ላሎየ፣ ላሎ ላሎ፣ ላሎ ላሎ፣ ላሎ ላሎ። ኣሰይ፣ ኣሰይ፣ ኣሰይ ሳባ። ኣሰይ፣ ኣሰይ፣ ኣሰይ ሳባ። ኣሰይ፣ ኣሰይ፣ ኣሰይ ሳባ። ሳዋ። ናይስ። Hey, das ist meine Kuh! Aufhören zu streiten! Ich mache euch jetzt gerade Häppchen. Wo? መርሓባ፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቶም ከይተራኸብና ዝቐነና ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ሓቂ እንዲ ሓቀይ? ሕራይ እምበኣር ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ፣ ሎሚ እውን መደብና መደብ ደቂ ሓደ ልቢ ንእሽተይ ኣርእስቲ ብዛዕባ ሳዋ እያ ትብል ቀዳማይ ክፋል። ብሓደ ክፋል ከም ዘይውዳእ ርግጸኛ ስለ ዝኾንኩ፣ ምኽንያቱ ሳዋ ኢና ነልዕል ዘለና። ስለዚ ቀዳማይ ክፋል ንሎሚ ብዛዕባ ሳዋ ትብል ኣርእስቲ ኢና ሒዝና መጺና። እታ ኣርእስትና እንታይ እያ ትብል ከኣ፣ ምስ ኢዮቤል መበል 25 ዓመት ምምስራት ሳዋ ንልእላውነት፣ ንህንጸት ብሓፈሻ ወይ ከኣ ንህላወ ህዝቢ ኤርትራ ምውሓስን ኣብቲ ንምምስራት ማለት እዩ። እቲ ምውሓስ እንታይ እጃም ነይርዎ ሳዋ ወይ እንታይ እጃም ኣለዎ ስጋብ ሕጂ? እንታይ ነይርዎ፣ ሕጂ ከ እንታይ ኣለዎ ኣብ ምውሓስ? ምኽንያቱ ህዝቢ ኤርትራስ ክወሓስ ኣለዎ፣ እቲ ሃገር ኤርትራ ክትወሓስ ኣለዋ። ስለዚ ምምስራት ሳዋ ኩሉ ክንብል ከለና ሕጂሲ ንልእላውነትና፣ ንህንጸትና፣ ብሓጺሩ ንህላወ ህዝቢ ኤርትራ ወይ ምውሓስ እንታይ እጃም ነይርዎ? ነይርዎ፣ ሕጂ ኸ እንታይ ኣሎ? ኣሎ፣ ነይርዎን ኣለዎን ኣብ ዝብል ኣርእስቲ ኩሉ ግዜ እቲ መደብ ንዓኹም ቅድም ሃብታም ተመክሮ ዘለኩም ንዓኹም ግን ሸር ትሓምቁ ኣለኹም። እታ ግዜ 1 ሰዓት እያ ዘላትና መደብና፣ መደብ ደቂ ሓደ ልቢ። ኩሉ ግዜ ምስቲ ኩነታትና ስለ ንሪኦ ኣብ ናይ ሰዓት ፕሮግራምና ግን ሰብ ኩሉ ክከታተል ብሓንሳብ እቶም ዝምህሩ ከዓ ክመሃሩ ማለት እዩ። እቶም ዝመሃሩ ከዓ ክመሃሩ። ብዝኾነ ሸር ኤንድ ኢንቫይት በሉ። ስለዚ ኣብዚ ኣተኪርኩም ከዓ ሃይ በሉና ኢኹም። ስጋብ ሃይ ትብሉኒ ግን እንታይ ክገብረልኩም? እንታይ ትደልዩ? ዓወት። ዓወት። እንታይ እሞ ዓወት ዳ፣ ዓወት ተደምሮ ዓወት ይኸውን ዓወት። ቃልስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ነኸተሎ ተበራበር ሓፋሽ ሻምና ከሎ ታሪኽ ክፍጸም ገና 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 ኣብ ውሽጢ መስሕብና። ዝመጸኝን ዘዋሪ ነባሪ ሰውራ ሓራሪ። ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ነኸተሎ ተበራበር ሓፋሽ ሻምና ከሎ ታሪኽ ክፍጸም ገና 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 ኣብ ውሽጢ መስሕብና። ናፓልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኽዋን ኣብይዎ እምበር ኣታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ግዜ ክንጥቀመሉ ዛይ ደሽኪ ሃይ ለሎ ደሽኪ ሰሎሙን፣ ደሽካ ሰሎሙን። ሃሎ፣ ሃሎ። ሃሎ፣ መርሓባ ዛይ ደሽካ ሰሎሙን፣ ከመይ ኣምሲኻ? መርሓባ ብጻይ ሄኖካ፣ ከመይ? ኩሉ ሰላም እዩ፣ ኸይር እዩ ብወገንካ? እንኳዕ ናብ ቡራዊ ኢዮቤል ሳዋ ኣብቅዓና። ኣሜን፣ ኣሜን፣ ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ። ኣነ 11 ዓመት ኣብ ሳዋ ገይረ። ራይ እሞ ስለዚስ ኣቦና ኢኻ። ዋ፣ እንኮላይ ናተይ ብራዊ ኢዮቤል እዩ። እወ፣ እወ። ስለዚ 11 ዓመት ሳዋስ ኣቦና ኢኻ እሞ ሕራይ ብዛዕባ ገዛናስ እንታይ ትብለና ብጻይ ደሽኪ? እንታይ ይመስል ሳዋ? ሳዋ ኣብኡ ዝነበረ ተዓላማይ። ሳዋ ደኣ እሞ እስኪ ሳዋ ንሕለካ ማህፀን ኤርትራ ማለት እዩ። ማህፀን ኤርትራ፣ ፈትካ ኣለኻ፣ ማህፀን ኤርትራ፣ እዞም ረሳሓት ማህፀን ኤርትራ ከምዚ ጌርናዮ ክብሉ ከለዉ ትዝክሮ ዶ? ኣብቲ ግዜ እቲ ኣነ ኣብኡ ነይረ። ማህፀን ኤርትራ ማለት ውላድ ሳዋ ማለት ዋሕስ ሃገር ማለት እዩ። መምህር ናይ ሳዋ ማለት ዋሕስ ሃገር ማለት እዩ። መምህር ናይ ሳዋ ማለት ሓድነት ማለት እዩ። መምህር ናይ ሳዋ ማለት ፍቕሪ ማለት እዩ። መምህር ናይ ሳዋ ማለት ስነ ስርዓት ማለት እዩ። መምህር ናይ ሳዋ ማለት ብምሉኡ ኣብ ዓለም ዘየለ መምህር ማለት እዩ። ምሽ ከምዚ እዚኦም ኣብ ሳዋ ከምዚ ገይረን ኣሕዋትና ከም ዝኾና፣ ኣሕዋትና ከም ዝኾና ኣብ ሳዋ ከም ዝገብርዎም ከም ዝገብሩ፣ እዚ ኣብ ዓለም ሙሉእ ዘየርአ ነገር ማለት እዩ። መምህር ናይ ሳዋ ማለት መልማሊ ፍቕሪ፣ መልማሊ ሕውነት፣ መልማሊ ስድራ፣ መልማሊ ትሽዓተ ብሄራት ማለት እዩ። ኣነ ብሓፂሩ ንሳዋ ክገልፃ ዓቕሚ የብለይን። ሕራይ ደሽኪ፣ ምናልባት ገለ ንንእሽተይ ንንእሽተይ ክሓተካ እየ፣ ምክንያቱ ኣቦና እንዲኻ። ምናልባት ኣብቲ ውሽጢ ሳዋ ካብ ዝተፈላለየ ዓድታት እዩ ዝመፅእ፣ ካብ ዝተፈላለየ ሕብረተሰብ እዩ። ኣብ ሓደ ንክተስምሮ ግዜ ይወስድ ዶ? ወይ ብኸመይ እንታይ ትጥቀሙ ነይርኩም? ምናልባት ሕጂ ሰቦ ወዲ ኣስመራ ካብ ከተማ ወፂኡ ዘይፈልጥ ኣብ ድሕሪ ገዝኡ ፀላም ተሪኡ ክብድ በለት እያ ንዕኡ። እቲ ወዲ ሃገረሰብ ዝረኣኻዮ ከዓ ኣስመራ እንተኸይዱ ከዓ ንዑ ፀልማት እዩ። ምናልባት ኣብ ሓደ ክራኸቡ ከሎም እዞም ክልተ ዘይራኸቡ ጫፋት ሲ ከመይ፣ እቶም ተምሃሮ ብሓፂሩ ኣብ ሳዋ ክትመፅእ ከለኻስ ብኸመይ ኢኹም ንስኹም ኣብ ሓደ ቁራዕ ተብስልዎም? ካብ ዝገርመካ መንእሰይ ኤርትራ ሙሉእ ኢንቴሊጀንት እዩ። ምናልባት ንሰለስተ ኣርባዕተ ግዜ ዕንጨይቲ ምቑራፅ፣ ንኣብነት ንምግቦም ዕንጨይቲ ንኸምፅስ ሰለስተ ኣርባዕተ ግዜ ጥራይ ትፀግሞም። እቲ ወዲ ኣስመራ ዝበሃል፣ እቲ ኩሉ ዝበሃል ብድሕሪኡ ልዕሊ እቲ ወዲ ሃገረሰብ እዩ ዝኸውን። ስለምንታይ እንተኢልካኒ፣ ኣብ ሓንቲ ቆራዕ እዮም ንሶም ብምሉኦም፣ ኣብታ ቆራዕ እዮም ኩሎም ዝበስሉ። ልዕሊኦም እዮም ዝኾኑ። ምክንያቱ ሕጂ ሕሰቦ፣ ኣብ ሳዋ ዕንጨይቲ ክተምፅእ ከለኻ ወዲ ኣስመራ ዕንጨይቲ ከይዱ ፋስ ኣተሓዛ ይፈልጦን እዩ። ነቲ ወዲ ጋሽ ከዓ ከምዚ ዝረኣኻዮ ዳርጋ ንዑስ ቫካንሳ እዩ ዘሎ። ኣብኡ ወዲ ጋሽ ባርካናስ ቫካንሳ እዩ ዝኸይድ ሳዋ። ሕጂ ምናልባት ሕጂ እዚኦም ከምቲ ዝበልካዮ ደድሕሪኦም ድዮም ዝመሃሩ? ወላ ነቲ ቦታ ክለማመድዎ ከለዉ ዋዒ ኣለዎ። ምናልባት ማይ እኳ ብብዝሒ ዋላ እንተሃለዎ፣ ዋላ ማይ ሳዋ እኳ ጥዑም እንተኾነ ግን ካብ ኣስመራ መፂኻ፣ እቲ ኩነታት ኣየር ንገዛእ ርእሱ ቁሩብ ክብድ ዝበለ እዩ። ግን ምናልባት ሕጂ ኣብ ሓደ ክሰምሩ ወይ ኣብቲ ደቂ ተይ ዓዲ ክኾኑ ኣብ ሓደ ኣካል ወይ ኣብ መንጎኦም ከ ምባኣስ ይረአ ዶ? ምፍሕፋሕስ ይረአ ዶ? ምባኣስ ዝበሃል ኣይትሕሰቦ። ሓንቲ ነግረካ፣ ምናልባት እቲ ወዲ ኣስመራ ንእሽተይ መጀመርያ ቁሩብ ክብድ ትብሎ እያ፣ ሓቂ ብዘይ ሓሶት። እዚ ክብለካ ከለኹ ግን እግሪ እግሪ እቲ ወዲ ገጠር፣ ወዲ ኩናማ፣ ወዲ ናራ መፂኡ እኳ እዩ ንዓኡ፣ ኣታ ወዲ ኣስመራ ንዓ ዘለካ ዝብሎ። እቶም ደቂ ኣስመራ ድሕሪኡ ልዕሊኦም፣ ልዕሊኦም፣ ልዕሊኦም እኮ ልክዕ ማዕረ እዮም ዝስርሑ። እንታይ እንተኢልካኒ፣ እቲ ኒሕ ኣሎ፣ እቲ ሓቦ ኣሎ፣ እቲ ኤርትራውነት ኣሎ። እዚ ኣይንፋኽ ኖርማል ነቲ ወዲ ሳዋ፣ ነቲ መምህር ናይ ሳዋ ሲ ቀሊል ነገር እዩ። ብሓንሳብ ንክሓብሩ ከማን ዘይፀገሞስ ዝቀልል ቀሊል ነገር እዩ። ግን መጀመርያ ቁሩብ ክብድ ይብለካ እዩ ዝኾነ ይኹን ሰብ። ግን ዝኸብዶም ንክልተ ሰለስተ ግዜ ጥራይ ደኣ እምበር ራብዓይ ግዜስ ባዕሎም ዓጸፌታ እቶም ደቂ ገጠር፣ ዓጸፌታ ደቂ ኩሉ እቶም ደቂ ትሽዓተ ብሄር ኤርትራውያን ማዕረ እዮም ዝስርዑ። እወ፣ ሕጂ ዋላ ዘሸግረካ መገዲ ኣይኮነን፣ ኣየሸግሩናን እዮም ነይሮም። ባራ ምሻለካ ምናልባት እቲ ወዲ ገጠር ብዙሕ ዝበለ ዕንጨይቲ ሒዙ መፅእ፣ እቲ ወዲ ከተማ ውሕድ ዝበለ ሒዙ መፅእ ይኸውን። ንሓደ ክልተ፣ ሓደ ግዜ፣ ክልተ ግዜ፣ ሰለስተ ግዜ፣ ኣረባዕተ ግዜ ግን ማዕረ እዩ ዝኸውን። ኩሎም ሓደ እዮም። ኤርትራዊ ዝበሃል ኒሕ ኣሎ፣ ኤርትራዊ ዝበሃል ሃገራውነት ዝበሃል ኣሎ፣ ኣነኸ ዝበሃል ኣሎ፣ ካብ መን ሓኒቐ ዝበሃል ኣሎ። ተረዲኻኒ? እዚ ኩሉ ስለ ዘሎ ፀገም ዝበሃል ኣይነበረን ኣብ መዓስከር ሳዋ። እቲ ሓቦ እቲ ኒሕሲ ኣነ ዶ ካብዚ ሓሚቐ፣ ኣነ ዶ ካብዚ ሓሚቐ እዩ ኩሉ ግዜ ማለት እዩ። ብራቮ፣ እሱ እቲ ሓቂ። ኦኬ። ምናልባት ነቲ ንክዕለሙ ነቲ ትምህርቲ ክወስዱ ከለዉ ኸ ኣበይ ሕጂ ምናልባት ኣብቲ ተዓሊም ምስ ኣተዉ ኣብኡ ኸ ልክዕ እቲ ኒሕ ዲኹም ዝድገም ከምቲ መናባብሮ ኣብቲ ትምህርቲ ከማን ንገዛ ርእሱ ተዓሊም ክወስዱ ከለዉ ምናልባት ውድድር ንስዳ ወላ ኣብቲ ብረት ምፍታሕ ይኹን ወላ ኣብ ገለ ውድድር ንስዳ እሱ ኣብኡ ምስ ኣተኻ እሞ ካልእ ፍቕሪ እዩ ዘሎ። መን ካብ መን ሓምቕ፣ ሓንቲ ጋንታ ካብ ሓንቲ ጋንታ፣ ሓንቲ ሓይሊ ካብ ሓንቲ ሓይሊ፣ ሓንቲ ሓይሊ ካብ ሓንቲ ቦጥበን፣ ካብ ሓንቲ ቦጥበን ናብ ሓንቲ ብርጌድ፣ ካብ ሓንቲ ብርጌድ ናብ ሓንቲ ክፍለ ሰራዊት ኒሕ እዩ። ስኒ ምንካስ ኣሎ። ኩሉ በቃ ኣነ በሃልቲ እዮም። ኣነ ካብ ሓሙሻይ ዙርያ ክሳብ 27 ዙርያ ዓሊመ እየ። ኣነ ምዱብ ሰራዊት ራብዓይ ዙርያ ናይ ማዓስከር ሳዋ እየ። ኩሉ ፅቡቅ ገይረ ዝፈልጦ ሰብ እየ። ሕራይ መምህር ደሽካ ሰሎሞን፣ ሕጂ ክንሕዘካ እንዲና ፅቡቅ ዕድል ዲኻ ጌርካ ዘለካ፣ ሕጂ ብሞያኻ እንዲ መፅየካ ዘለኹ። ዋላ ሳዋ ዋሓስ ህይወትና፣ ምናልባት ሕጂ ሳዋ እንተዘይህሉስ ኤርትራ ወይ ህዝቢ ኤርትራ ወይ ሃገር ኤርትራስ እንታይ ምኾነ ትብል? ኔቨር ሃገር መሃለወት ኣደይ ምተዋጋእትላ። ግን ሳዋ ማህፀን ሃገር፣ ሳዋ ማህፀን ናይ ኤርትራ እያ። ብሓፂሩ ማህፀን ኣደ ናይ ኤርትራ እያ። ምናልባት ሕጂ ንኩሉ ግዜ ንሕና ከም ተጋደልቲ ናትና ምስቲ ዝነበረ ሕጂ ንኣብነት ኣብ ቀዳማይ ወራር ከምቲ ዝረኣኻዮ 80 ካብ ሚእቲ ሃገራዊ ኣገልግሎት እዩ ነይሩ። 20 ካብ ሚእቲ ጥራይ ገዲም ተጋዳላይ። ሕጂ ምናልባት እዚ ሳዋ መሪሕነት ህዝባዊ ግንባር ወይ መሪሕ ውድብ ህዝባዊ ግንባር ኣብ 1991 ነዲፍዎ ነዚ ሳዋ። ነዚ ክመፅእ ኢሉ ዝኸውን ሲ ወይ ከዓ ምናልባት ከም ሃገር እዚ ሃገራዊ ኣገልግሎት ነዚ ሃገር እዚኣ ሲ ንሪኦም እዞም ሽሾ ዝረኣኻዮም ሲ ብ20 ካብ ሚእቲ ጠጠው ኣይምበሉን። ሽዑ ኸ ንዓቲ ኣጎት ተሰብሰብ ኢልካ ከዓ ሃገር ክተውሕስ ሃገር ክተድሕን ኣይምስተኻእለን። ሕጂ ምናልባት እዚ ሳዋ ዋሓስ ህይወትና ዶ ንበሎስ ዋላ ዋሓስ ሃገር ዶ ንበሎ፣ እንተዘይህሉኸስ እንታይ ምኾንና ትብል? ሳዋ እንተዘይህሉ ንዓና ብዙሕ ምተፃወቱልና። ሳዋ ማለት ማህፀን ኤርትራ ማለት እዩ። ማህፀን ኣደ ምሽ ማህፀናት ትሽዓተ 10 ቆልዑ ትወልድ ምሽ ኣይ ሓንቲ ኣደ። ሳዋ ማለት ማህፀን ኤርትራ። ኦኬ። ኣሎራ። ብማህፀን ኤርትራ። ብማህፀን ኤርትራ ብሕፅር ዝበለ ገሊፅካዮ። ማህፀን ኤርትራ ጅግና፣ ተባዕ፣ ኣንበሳ፣ ዋዕሮ ጥራይ ድወልድ፣ ካልእ ድወልድ ሪአ ኣይፈልጥን እየ። ኣንገና ዝሃበኒ። እዚ ስለ ትወልድ ሕጂ ዋላ ንዓኹም ነቶም መምሃራንስ ኣይፅግመኩም እዩ ነይሩ ማለት እዩ። ከመይ ገይሩ ዝፅግመና? ኣሕዋትና እንዲዮም፣ ንሶም ኤርትራውያን እንዲዮም። ካባና ንላዕሊ ኢንቴሊጀንት ወለዶታት ነይሮም። ካባና ንላዕሊ ምሁራት፣ ዶክተራት፣ ፕሮፌሰራት፣ ኩሉ ካባና ንላዕሊ ነይሮም። ንሳቶም እውን ንገዛ ርእሶም ሓደ ዕላማ ዝገበሩ ሰባት እዮም። ክነግረካ? ሳዋ ንሓደ ኖርማል 11th ግሬድ ወይ ኖርማል 8th ግሬድ ኣይኮነትን ነይራ። ንሓደ ዶክተር ካይተረፈ ተዓሊማ ዝወፀት መዓስከር ሳዋ ማህፀን እያ። ኣብ ዋሕስ ሃገር ዝተሰውኡ ማለት እዩ። ሕራይ ማህፀን ኢልካ እንዲኻ ብፅቡቅ ገሊፅካያ ዘለኻ። ምናልባት ክልተ ፆታ እዩ ሳዋ መደበር ታዕሊም። እተን ደቂ ኣንስትዮ ኸ ከመይ እየን? ምናልባት ናይ ደቂ ተባዕትዮ ነርካ ትኸውን ምስ ብፆትካ፣ ግን ኩሉ ትከታተሎ ስለ ዝነበርካ ከም መምህርሲ ከመይ እየን እተን ደቂ ኣንስትዮ? ኣብ ኩሉ ኢኻ ነርካ። ሕራይ እተን ደቂ ኣንስትዮ ኸ ኣብ ታዕሊም ከመይ እየን? ከምቶም ደቂ ተባዕትዮ ዶ ንፉዓት ወይ ኣብቲ ማእቶት ወይ ኣብቲ ፅሬት ወይ እውን ኣብቲ ምሻሎ ብሓፂሩ ነቲ ትምህርቲ ናይ ኣካዳሚ ትምህርቲ ናይ ፖለቲካ ኹን ከመይ እየን እተን ደቂ ኣንስትዮ ኸ ብኸመይ ክትገልፀን ትኽእል? ምስኦም ይመሳሰላ ዶ ሓልፋ ዶ? ኣፀፌታ ደቂ ተባዕትዮ። ኣፀፌታ ደቂ ተባዕትዮ። ኒሐን ስነን ዋላ ዝኾነ ኪድ ኣብ ማእቶታዊ ስራሕ ኪድ ኣብ ታዕሊም ኪድ ኣብ ድላይካ ቦታ እዚኦም ካብ ሽቕርና የለን ስነን ዝነፍሰልክ ከም ኣዴታትን ከምተን ተጋደልቲ ኣዴታትን ካብአን ላዕሊ ስነን ነኺሰን ዝኸዳ ሓርበኛታት። ልዕሊ ኩሉ ኣብ ማእቶት ኣይሓምቃ ብፅሬትን ብገለን ብማእቶታዊ ስራሕ እሞ ደቂ ተባዕትዮ ከማን ኣይቀርብዎን። ብፅሬት እንዳዋልስ ልክዕ ኣስመራ ኢሎሞ። ልክዕ ኣስመራ ኢልካ እቶ። ኣብኡ ደሽኪ ግን ንፍሽኽታ ክኾነና ንስነ ምግባረን ንገሊአን እቲ ከምቲ ድውረ የለን ኣዝየን ፅፉፋት ባእሲ ዘይፈትዋ ኣብ ኣካዳሚ ፖለቲካዊ ትምህርቲ ኣዝየን ንጡፋት ሓያላት ከም ሓንቲ ስድራ ብሓፂሩ እሞ ሕሰቦ ካብ ዝተፈላለየ ሕብረተሰብ መፂኦም እሞ ከም ደቂ ኣንስትዮ ክትሪኦ ከለኻ ብሓፂሩ ከምቲ ትገልፅዎን ዋላ እውን ከምቲ ንሰምዖ ኣዝዩ ፅፉፍ ዝኾነ ኣካይዳ እዩ ዘለዎን። ዋዕሮታት እወ። ስለዚ ሕጂ በበይነን ዓሊምካ ብሓንሳብ ናይ ምሕዋስ ጸገም ዘለዎ ኣይኮነን ማለት እዩ። ፏ፣ እቶም ደቂ ተባዕትዮ ክምስልከና ኣይመጽኡን እዮም እምበር፣ ብጽሬት መጺኻ፣ ብሰልፊ መጺኻ፣ ብረት መስፍሒ ምግጣም መጺኻ፣ ዋላ ኣብተን ተዓሊመን ክወጻ ከለዋ ዝበዝሕ ሽልማታት ደቂ ኣንስትዮ እየን ዝወስዳ። ብሰልፊ ከዓ እሞ ናይ ልክዕ ናይ ኣዴታተን ሒዘን ዋዕሮ እየን። ሕራይ፣ ምናልባት ትብሎ እንተለካ ንዓኻ ብዛዕባ ሳዋ ትገልጾ ትደሊ፣ ክትድሕድሖ ትደሊ፣ ተደሊኻ በድራጋ፣ ተደሊኻ ብመንፈር፣ ዋላ ብብሬን፣ ዋላ ብኣርቢጂ እስኪ ንዓኻ ክበካ። ባሕ በል ኣጆኻ። ኣነ ሓንቲ ክዛረባ ዝደሊ እንታይ ኣላ መሲልካ? ኩሉ ደሓን፣ ኩሉ ልዕሊ ሰብ፣ ኩሉ ስታይ እንድዩ። እዚ ደቂ ኣንስትዮ ኣብ ሳዋ ከይደን ዝበላሸዋ ዝበሃል ሓቂ ዘረባ ኣብ ህይወተይ ዘይኣምነሉ መገዲ 11 ዓመት ምስኦምን ምስአንን ገይረ ከም ኣሕዋት ይፋተዉ፣ ከም ኣሕዋት ይፋቐሩ ደኣ እምበር፣ ወዲ ተባዕታይ እንዳ ወዳት ክኣቱ፣ ሓደ ኣባል ናተን መምህር ኣቦአን ማለት እዩ። ድሕሪ ሰዓት 6 መደቀሲአን እያ። ኣይቀርብን እዩ። ኣይቀርብን እዩ። ይሕልወን ከም ደቁ። ሰዓት 6 ምስ ኣስፈረን፣ እሰን ከም ድላየን ነጸላ፣ ኣብቲ ከባቢ ከም ድላየን እየን። ኣብ መደቀሲአን ግን ሰዓት ክንደይ እዮም ዝራኸቡ? ንግሆ ሰዓት 5 ስፖርት ክኸዱ ከሎ እዮም ዝራኸቡ። እታ ፊስካ እያ ተራኽቦም። ፊስካ እያ ተራኽቦም። እቲ ወታደራዊ መቕጻዕቲ ኸ ከምቲ ደቂ ተባዕትዮ ትቐጽዕዎ እንዶ ዋላ ሸለል ትብልዎ ኢኹም? ወዲ ተባዕታይ እውን ኣይቅጻዕን እዩ፣ ብጌግኡ ክመሃር ወታደራዊ ሕጊ እዩ። እወ፣ ኖ፣ ብወታደራዊ ሕጊ እየ ማለት፣ ወታደራዊ ንሳተን እውን ልክዕ ከም ደቂ ተባዕትዮ ሰብኡት ስለ ዝኾና፣ በቲ ሕጊ ይኸዳ። ልክዕ በቲ ሕጊ ወዶም ጓሎም ኩሎም ሓንቲ እዮም። ልክዕ ከም ሰውራ ኤርትራ ኣብ ግንባር ሓንቲ ዝነበርኩ፣ ልክዕ ከምኡ ብሓንቲ ፊስካ ይትስኡ፣ ብሓንቲ ፊስካ ይኸዱ። ኦኬ። ስለዚ ልክዕ እዚ ኣነ ጓል ኣንስተይቲ ወጣ፣ እተን ደቂ ኣንስትዮ ልዕሊ ደቂ ተባዕትዮ ይነጥፋ። ምናልባት ኣብዚ ዘመንና ዘለናዮ ብሓሶት ዝንነብረሉ ዘሎ ዓለም፣ ኣብ ሳዋ ተኸይደን ደቂ ይዕመጻ፣ ሓላፊ ክስቶ፣ ዓላሚ ክስቶ፣ መምህር ክስቶ እዮም ዝብልኹም። ሕጂ ንስኻ እውን ኣካል ናቶም ኢኻ። ሕጂ ሓሰውቲ። ከመይ እዩ እዚ? ለኻብጥ፣ ለኻብጥ ሓሰውቲ። ኣይኮነን ብወዲ ደቂ ተባዕትዮ ክዕመጻ፣ መራሒ ጋንተአን ሰዓት 7 እንድሕር ኣትየን ከም ድላየን ኣብቲ ስታይ ኣለዋ፣ ኣብ ክላሰን፣ ኣብቲ ናተን። ኣነ ክሳብ ኣብቲ ግዜ ክሳብ መራሕ ሓይሊ፣ ክሳብ መራሕ ወጥሪ ሰሪሐለን እየ ኣብቲ ግዜ እቲ። ኣባል ዝኾነ ከም ሓወን፣ ከም ኣቦአን፣ ከም ገለ ሪኦ ደኣ እምበር፣ ኣብ ገጸን፣ ኣብ ናተን ክላስ ኣይኣቱን እዩ። ሰዓት 5 ፊስካ ተራኽቡ። ኢላ ሰብ እንድሕር ጎዲላ፣ ንግሆ ኣትዩ፣ ምናልባት ሓሚማ ድያ ገለ ይቆጻጸራ። ኣይኮነን እዚ ሓሶት፣ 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 100 ካብ 100 ሓሶት። ሕራይ ዋ ሓሶት ግበረለይ፣ ምዃኑ ምናልባት ብድሕረይ ካልእ ቴማ ክኸውን ይኽእል እንድዩ። ሰብ ኣነ ዝነበርኩሉ ግን 100 ካብ 100 ሓሶት። ኣባለን ከማን ኣብቲ ገዛና ኣይኣቱን እዩ። መራሒ ቦጠለኒ፣ መራሒ ብርጌድ፣ ኮሎኔል ከማን ኣብ ገዛና ኣይኣቱን እዩ። ናጽነት ኣለወን። ኦኬ። ብናጽነት እየን ዝነብራ። ስለዚ ሳዋ ብሓጺሩ ማህፀን ኤርትራዊት ኣደ ኢኻ ኢልካያ። ማህፀን ኤርትራዊት ኣደ፣ ነፍሲ ወከፍ ኤርትራዊት ኣደ እንታይ ከም ተፍሪ ንፈልጥ ኢና። ኣገናዕ። ስለዚ ሳዋ ብሓጺሩ ቃል ብቓሉ መሰረት ህላዌና፣ መሰረት ሓድነትና እያ ማለት እዩ። መሰረት ህላዌና፣ መሰረት ሓይልና፣ መሰረት ጽንዓትና፣ መሰረት ኩሉ እዩ። ኦኬ። ራይ ደሽክየ ኣዝየ የመስግነካ። ኣብ ጽቡቕ ግዜ ደዊልካልና። Thank you። እንኳዕ ናብ ራእይ መዓስከር ሳዋ ኣብጽሓና። ኣሜን፣ ኣሜን፣ ኣሜን። ብምሉኦም ቀዳማይ ዙርያ ኣዕሩኽተይ ኣብ ዘለዉ፣ በዓል ኳትሮ፣ በዓል ጭንቶ፣ ብምሉኦም ኣዕሩኽተይ ከኣ ግራቱሊረ ክብሎም ደሊ። ሕራይ ሰላም በሎም፣ ሕራይ ሰላምታ ሰሚዕካ ክህልዉ ኮን እዮም። Thank you። ኣነ እውን ብስመይን ብስምካን የመስግነካ። Thank you። Thank you። ሕራይ። ኦኬ፣ ተወልደ ጸጋይ፣ ፍሬንድ። ኦኬ። ኣብዚ ኣመልኪትኩም ክትቡና ትደልዩ እንተለኹም፣ ሃይ በሉኒ። ኣብዚ ኣመልኪትኩም፣ ኣብዚ ናይ ሳዋ ናይ መበል 25 የብሉ ሳዋ ይደሎ፣ ምናልባት ኣብዚ ወርሒ እዚ ከምዚ ዝሸባሸብሉ ከምዚ ንሰምዖ ዘለና፣ ግን ምናልባት ሳዋ ንህላዌና ወይ ንህንፀት ወይ ከዓ ብሓፂሩ ንህላዌ ህዝቢ ኤርትራ፣ ሃገር ኤርትራ ምውሓስ እንታይ እጃም ነይርዎ፣ እንታይ ከ ኣለዎ? ኣብዚ ከምዚ ብፃይና ድሽ ክብሎ ፀንሐ ተለኹም እውን መምሃራን ዝነበርኩም ይኹኑ፣ ኣብኡ ዝተምሃርኩም፣ ንሳዋ ብዛዕባ ክትገልፅዎ ትደልዩ ነገር እንተሎ ዌልካም፣ ክፉት ናፃ ንዓኹም ክገድፈልኩም። ሃይ እንተበልኩም ንፅቡቅ፣ ምናልባት እቲ ግዜ ንዓና ክንጥቀመሉ ግን፣ ኣብቲ ምግላፅ ኣብቲ ሃይ ምባል ኣይትተሓላለዉ። ሓንቲ ሙዚቃ ደሞ ስጋብ መዳለዊ ኮነኩም፣ ምኽንያቱ ባዕልኹም ክትገልፅዎ ማለት እዩ። መን ኢኻ ንስኻ? ቢንያም ህንፃ። ኣብ መስመር ኣለኹ ኣነ። ቢንያም ህንፃ። ሓራይ ኣየልዓለናን፣ ናይ ቀደም ኢሉ ክኸውን ጽሒፍዎ ዘሎ መስለኒ። ራይ። ይቀየር ሜላታት ዓቐኑ ፈላለ ይኹን ግን ንመዓልቲ ታሪኽ ቃልሲ ሓፋሽ ክመታዩ ብዝንጋዓት ኣይዕገትን እዩ ፍጹም ዘበት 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 ውፅዓት። ሕጂ እውን ተኾነ ዝመፀ እውን ይምፃእ፣ ሓቅታት ረጊፅና ኣይንብልን ሰጋእ። ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥሎ ብደምና ምስ ውፁእ ሓፋሽ ህዝብና። ንመፀገም ዘቆራሪ ነባር ሰውራ ሓራሪ። ዓጋመ፣ ዓጋመ ተካላት፣ ተካላት ዘርኢ። ግዜ ነዊሕ እምበራት ኣይመርር ቃልስና፣ ውዲት ማዕለማታት ብቐስቀስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ከኣምኖ እዩ፣ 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 እዩ ፍትሓዊ መስመርና። ነባር ሰውራ ሓራሪ። ሕራይ ሰላም ሰላም ተመሊሰኩም ኣለኹ። ምናልባት ሃይ እንተትብሉኒ ጽቡቕ ነይሩ፣ እንተዘይኮነ ግን ንሎሚ ምሸት ቀዳማይ ክፋል ዘዳለናዮ መደብና መደብ ደቂ ሓደ ልቢ ገለ ክንብል ኢና ማለት እዩ። ካብቲ ብዙሕ ቁሩብ ቁንጣሮ ሳዋ፣ ምምስራት ሳዋ ወይ ቀዳማይ ዙርያ ሳዋ ኣብ 1994 እኳ ዋላ እንተኾነ፣ ኣብ ሃገራዊ ቅዋም ግን ኣብ 1991 እዩ ምምስራት ሳዋ ቆይሙ። ነዊሕ ዝጥምት መሪሕነት ህዝባዊ ግንባር ወይ መምህር ወይ እውን ጥበብ ዶ ክንብሎም ወይ እውን ሃዋርያ ዶ ክንብሎም ነቢያት ኣቦታትና ኣዴታትና ሓደ ንፉዕ መምህር ወይ ሓደ በሊሕ መምህር ኣብ ርእሱ ዘሎ ንኻልኦት እንተዘየካፊሉ ምሂሩ እንተዘየጥርዩ እቲ መንፈዓት ናቱ ኮንቶ እዩ ማለት እዩ። እቲ ብልሒ ናቱስ ንዑ ጥራይ ማለት እዩ። ድኻ ሓንጎል ማለት እዩ። ሃብታም ሓንጎል ዘለዎ ሰብ ግን ውርሻ እናውረሰ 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 ኣሽሓት ኣሽሓት ተምሃሮ፣ ኣሽሓት መምሃራን፣ ኣሽሓት ደጓትር፣ ኣሽሓት ፕሮፌሰር ከዓ የፍሪ። እዚ እንታይ ይበሃል? ሃብታም ወይ ከዓ በዓል ሃብታም ሓንጎል መምህር ይበሃል። እቲ ድኻ ከዓ ናይ ፍልጠቱ ጥራይ ኣነ ዶክተር እየ፣ ኣነ ፕሮፌሰር እየ፣ ኣነ ሓያል እየ፣ ኣነ ጅግና እየ፣ ኣነ ከምዚ እየ፣ ከም ናይ በዓል በረኸት፣ ዶክተር በረኸት ማለት እዩ። ከምኦም ከዓ ድኻ ሓንጎል ይበሃል ማለት እዩ። መሪሕነት ህዝባዊ ግንባር ግን ስለምንታይ እዩ ከምዚ ኢሉ? ናይ ብሓቂ ንሕና ዕድለኛታት እንተዘይንኸውን ህዝባዊ ግንባር ካብ ውድብ ኣይምቆመን ኣብ ኤርትራ ኣይምሃለና ከም ሃገር ስጋዕ ሕጂ ምስዞም ኣንዴ ምስዞም ዊዊ ምሃለና ማለት እዩ። መበል 13 ኮይና እንዴ ክንብል ምሃለና። ንናጽነት ምምጻእ ነዊሕን መሪርን ክቡርን ደም ዓጽሚ ዝተኸፍሎ ሃገረ ኤርትራ ኣእላፋት ከፊልካ ናጽነት ምርካብ እውን ንገዛእ ርእሱ እንታይ እዩ? ሓያል መሪሕነት እዩ ዘድሊ። ምናልባት ሰብ መስዋእቲ ጥራይ ይመስሎ ኸውን፣ ስለ ዘሰዋእና 100,000፣ 200,000 ናጽነትና ረኺብና ንብል ንኸውን። ግን እዚ ናጽነት እዚ፣ እዚ መስዋእቲ እዚ ከፊልና ናጽነትና እንተዘይንረክብ ከ? ምኽንያቱ መሪሕነት እንተዘይህልወና ናጽነት ኣይምመጸን። ኣይኮነን ዶ ኣብ ባይታ ዝረኣኹሞ ጥምጥምሲ ኣብዚ ሶሻል ሜድያ ከማን ሓንቲ ቁንጮ ንሓንቲ ጎቦ ክንወርር ኣይንኽእልን ኢና። በዚ ናይ ሶሻል ሜድያ ጌርኩም ኣብ ባይታ ሕሰቡ። ኩላና ህዝቢ ኢና። እንታይ ይገብር ሰብ? እቲ ሓደ ነቲ ሓደ በልዖ፣ እቲ ሓደ ነቲ ሓደ ሰትዮ፣ እቲ ሓደ ከዓ ነቲ ሓደ ዝልፎ፣ እቲ ሓደ ከዓ ነቲ ሓደ ይጸርፎ፣ እቲ ሓደ ነቲ ሓደ ንዕቆ፣ እቲ ሓደ ከዓ ነቲ ሓደ። ኣብ ባይታ እውን ከምኡ እዩ። ነዚ ኩሉ እዚ ተጻዊሩ ሓያል መሪሕነት ህዝባዊ ግንባር ግን ንፈራሕ፣ ንሕማቕ፣ ንደንቆሮ፣ ንዘይተምሃረ፣ ንምሁር ኣብ ሓደ ቁራሕ ኣብሲሉ ኩሉ እንታይ እዩ? ሕማቕ ይኹን ጽቡቕ ሃገር ክብላ፣ ንፉዕ ይኹን ቀጢን ሃገር። ሕጂ እንታይ ነይሩ? ናጽነት። ናጽነት ክመጽእ እንድሕር ኮይኑ ከዓ ናይ ውልቂ ናጽነት ዝበሃል የለን። ናይ እኩብ፣ ናይ ሓፋሽ ህዝቢ። ስለዚ ከምቲ ስሙ ህዝባዊ ግንባር ተባሂሉ ናይ ህዝቢ ግንባር ኣብ ሳሕል ተፈጢሩ ድሕሪ ነዊሕ መሪር ዓመታት ከዓ እዛ ናጽነት ንሪኣ ዘለና ሃገረ ኤርትራ ከም ሃገር ኣብ 1991 እኳ ናጽነትና እንተረኸብና ከም ሃገር ግን እዛ ባንዴራና እዚኣ ኣብዚ ዘንጊ ትሪእወን ዘለኹም እዘን ሓሰውቲ ዋጋ ዘይብለን ባንዴራታት ከተንበልብል ከላ ኣብቲ ናይ ዓለም ዘንጊ እንታይ ኮይና? ኣብ 1993 ረፈረንደም ንገዛእ ርእሱ ስቕ ኢሉ ሓደ ጨምላቕ ነፋጥ መራሒ ኣይምህዞን እዩ። ናጽነት ረኺበ ኢላ ኤርትራ ረፈረንደም እንተዘይተካይድ ነዚ ሕጂ ዘለናዮ ከም ሃገር ኣይምሃለና። ረፈረንደም ንገዛእ ርእሱ በሊሕ ነዊሕ ዝጥምት ራኢ ዘለዎ መሪሕነት ህዝባዊ ግንባር ንረፈረንደም እውን 2 ዓመት ተጸሚሙ እወ ንናጽነት እምቢ ንባርነት ኣይፋል እንዳበለ ነዛ ንሪኣ ዘለና ውሕስቲ ውቅብቲ ሃገረ ኤርትራ ከዓ ብክልተ ሰለስተ ነገር ከዓ ንሃገረ ኤርትራ ምስ ዓለም ኣላልይዋ። በቲ ብቕልጽምና ብታንክታትና ብጨጓር ዳምና በቲ ከዓ ብሕጊ ዓለም ከዓ ንዓለም በቲ ትደልዮ መስትያት ገይሩ ኣርእይዋ። እዚ ንበሃል ኤርትራውያን እምቢ ንናጽነት እወ ንናጽነት እምቢ ንባርነት 99.9 ከዓ ነዛ ገያጽ ዓለም ከዓ ኣርኢናያ። በቲ ድርድኦም ቋንቋ እሱ ድርድኦም ካልእ ኣይርድኦም ንሶም በቲ ድርድኦም ቋንቋ ከዓ መሪሕነት ህዝባዊ ግንባር ኣረዲእዎ። መቸም ኣብ 7 ዓመት ዝነበረ ዕብየት ኣብ ሃገር ኤርትራ ዝኾነ ኤርትራዊ ዘይፈልጦ የለን። ዘራጊ ማይ እንከሎ ጽሩይ ማይ ናይ ዘይስተ ከዓ ከምቲ ዝረኣኹሞ ኣብ ልዕሊ ሃገር ኤርትራ እተን ሓሳዳት፣ እተን ንህላዌና ዘይደልያ፣ እተን ንክንነብር ዘይምነያ ከዓ ድሕሪ 7 ዓመት ጸሊም ኲናት እውን ኣብ ልዕሌና ኣወጀ። ሕራይ ግን ንሕና ብዛዕባ ርእስትና ነዚ ነዊሕ ጠመተ ዘለዎ ህዝባዊ ግንባር ሳዋስ ከመይ ገይሩ ክምስርት ሓሲቡ? ምናልባት ኣብቲ ግዜ እቲ ኖም ከምዚ ኸማይ ከምዚ ኸማኹም እቶም 20 ዓመት 30 ዓመት ተጋደሉ ኣይፋል ኢሎም። ነዴታት ኤርትራ ሕጂ ደቅኽን ሃባና ኣይንብልን። እዋ እንታይ ሳዋ ኢልካ ዘረባ? ድሕሪ ናጽነት ኤርትራ ምምጻእኻ እንታይ የድሊ? ሕጂ እዚ እቲ የዋህ ማለት እዩ። ነዊሕ ዝጥምት መሪሕነት ህዝባዊ ግንባር ግን ሃገር ክትበሃል ተኾይና ብኹሉ ዓቕማ ክትዓጥቕ ኣለዋ። ሃገራዊ ዕጥቂ ክንብል ከለና፣ ሃገራዊ ፖለቲካዊ ዕጥቂ፣ ኣካላዊ ዕጥቂ፣ ኩሉ እቲ ኣብታ ሃገር ክድለ ዘሎ ኩሉ ብቕዓት ክህሉ ኣሎ። ኣካላዊ ብቕዓት ክህሉ ኣሎ፣ ናይ ሓንጎል ብቕዓት ክህሉ ኣሎ፣ ንቕሓት ክህሉ ኣሎ፣ ውዳበ ክህሉ ኣሎ፣ ሓድነት ክህሉ ኣሎ። ብሓፂሩ እታ መሰረት ህላወ ናይቲ ሃገርሲ ክረጋገፅ እንድሕር ኮይኑ ውዳበን ሓድነትን ክህሉ ኣለዎ ኣብታ ሃገር። ሳዋ ከም ስማ ግን ከም ዝረኣኹሞ ጎልጎል ሳዋ ንምሉእ ህዝቢ ኤርትራ ክፀውር ዝኽእል ሳዋ ኣብ 1994 ብወግዒ ተጀሚሩ፣ ብቐዳማይ ዙርያ ከዓ ተጀሚሩ። እዛ ሳዋ ንሪኣ ዘለና በረኻ እኳ ዋላ እንተኾነት ሕጂ መዲና ኮይና ዘላ መሪሕነት ህዝባዊ ግንባር ንነዊሕ ዝጠመተ ድሕሪ ክንደይ ዙር እዩ ኣብ ልዕሌና ጸሊም ኲናት ተኣዊጁ። ቀዳማይ ዙርያ ዓሊማ ፋንያ፣ ካልኣይ ዙርያ ዓሊማ ፋንያ፣ ሳልሳይ ዙርያ ዓሊማ ፋንያ፣ ራብዓይ ዙርያ ዓሊማ ፋንያ። ዓሊማ ማለት ዓመትን 6 ወርሕን። ሓሙሻይ ዙርያ ኣብ ማካይኖም ዝተሰቕሉ ኣብ 1998 ወራር ወያነ ዕለት 13 ጀሚሩ። ንሶም ንግንባር እቲ ካልእ ኣብ ሃገራዊ ወይ ከዓ ኣብ ማሕበራዊ ህይወቱ ዝጸንሕኻ ክተት ተባሂሉኻ ናይ 90 ኣይተርፍ፣ ሃገራዊ ኣገልግሎት ኣይተርፍካ፣ ንድሕነት ሃገር ተገዲኡ። 80% ብሃገራዊ ኣገልግሎት ተሸፊኑ ንድሕነት ልኡላውነት ሃገር። እዚኦም እንተዘይህልው ደኣ ኣበይ ምሃለና? እሞ እዚ ኩሉ ናይ 91 ዓመት ናጽነት ዝተቓለስናያስ ኮንቱ ምኾነ። እሞ ሽዑ ኣነ ሓደ ስንኩል ክተምጽእ፣ ሓደ ገዲም ክተምጽእ፣ ሓደ ክደሊ ኣበይ ይከውን? መሪሕነት ህዝባዊ ግንባር ግን ኩሉ ግዜ ከም ሃገር ኩሉ ግዜ ክዳን ክህልዎ ኣሎ። ክዳንካ ህዝባይ መንእሰይ እዩ። እቲ ሓያል መምህር ዝበሃል ኩሉ ግዜ እንታይ እዩ? ተምሃሮ ከጥሊ ኣለዎ። ሓያላት ተጋደልቲ ኣቦታትና ደቆም እዮም ምሂሮም፣ ደቂ ደቆም ምሂሮም። ጀንቲ ራእዮም ብስሩ ላበይ ከይበፅሑ እዮም። ለዚኦም ኣብ ሓደ ሓደ ግዜ 100,000 ግብር ኣቢልና ስሩ እልሽ እልሽ ኣቢልና ክልተ ወደባት እኒአዋ ኣስመራ ሃገር ኣቲና ኣብቲ ምልጭ ምልጭ ዝብል እኒአዋ ሴማፎሮ ኣብኡ ክንራኸብ ኢና። እዚ ውዲት ናይ ወያነ እዛ ዝረኣኹማ ቋሕማም ትግራይ፣ እዛ ዝረኣኹማ ሃመማ ዝኾነ ሓንጎላ ትግራይ፣ እዚ ሕልሚ እዚ ናታ ዓባይ ትግራይ ዝነበረ እዩ። መሪሕነት ህዝባዊ ግንባር ግን ሳዋ ዋሕስ ህላዌና ገይርዋ። ሳዋ እንተዘይህሉ ኣይምሃለና። ሳዋ እንተዘይንህሉ ሃገር ኤርትራ ኣይምሃለወትን፣ ህዝቢ ኤርትራ እውን ኣይምሃለወን። ምኽንያቱ ሳዋ ዝወለደቶ፣ ሳዋ ዘፍረየቶ ማህፀን ኤርትራ ከም ዝብፃይና ደሽ ክብሎ ዝፀንሐ ሳዋ ማህፀን ኤርትራዊት ኣደ። ማህፀን ኤርትራዊት ኣደ እንታይ እዩ ዘፍሪ? ጀልፋፍ፣ ዓፋፍ፣ ሃዳሚ፣ ሰራቒ፣ ለኽባጥ ኣየፍርን እዩ። ኣደ ኤርትራ ኩሉ ግዜ ዋዕሮ ነብሪ እያ ትወልድ። ሳዋ ኸ ልክዕ ማህፀን ኤርትራ እዩ ከም ዝብሎ ዝፀንሐ ብፃይ ደሽኪ። ስለዚ ሳዋ እንታይ ኣፍርያ? ዋሕስ ህላዌና ኮይና። ኣብ ሳዋ ዝተወልዱ፣ ኣብ ሳዋ ዝፈረዩ መን እዮም ኣፍርዮሞም? እቶም በላሕቲ ሰብ ሓንጎል መምሃራን። እቲ ደንቆሮ መምህር ከምዚ ናይ በዓል ዶክተር በረኸት ትብሎ እዩ። ገንዘብ ለይብለይ ዶክተር እንዲ ኣነ ብስሩ ኣበይ ከምዚ ዝበለ ዝረኣኹሞ ኣድጊ ናይ ኢትዮጵያ መንነት ዘለዎ ስእሊ ሓደ ዓሻ ከምኦም ማለት እዩ። እዞም በላሓት መምሃራን ኣቦታትናን ኣዴታትናን ግን ኩሉ ግዜ እቲ በሊሕ እንታይ ከጥሪ ኣለዎ? በሊሕ ተምሃራይ ከምኡ ከጥሪ ኣለዎ። ሰብ ንምንታይ ይወልድ? እቲ ናቱ ወለዶ ክቕፅል እዩ። ህዝባዊ ግንባር ከ ስለምንታይ እያ ተምሃሮ ኣምፅያ? እቲ ናታ ህላወ ክቕፅል ኣለዎ። ህዝባዊ ግንባር ስነ ሓሳብ ህዝባዊ ግንባር ክድምሰስ ዝብሉ ዓሸሹ ወያነ ከምኡ እዮም ዝብሉ። እቲ ናይ ሳዋስ ህዝባዊ ግንባር ምዃኑ ኣይፈልጥን። እቲ ካብ ቀዳማይ ክሳብ 31 ዙርያ ዘሎስ ውላድ ህዝባዊ ግንባር ወይ ተካኢ ናይ ህዝባዊ ግንባር ምዃኑ ዘይፈልጡ ከዓ እዚኦም መን እዮም? እዞም ናይ ጎረቤትናን እዞም ዓለማት እኳ ፈሊጠናና ኣሎ። ሕጂ ኤርትራውያን ብዝኾነ ይኹን ከም ዘይንሰዓር፣ ብዝኾነ ይኹን ከም ዘይንግረዝ፣ ኤርትራውያን ንዓድናን ህዝብናን ሕሊፍና ከም ዘይንህብ፣ ኣብ ፅንኩር ኩነታት ከም ሓዊ ከም ንኹላዕ፣ ኣብ ፅንኩር ኩነታት ክቐርበና ዝኽእል ሰብ ከም ዘየለ ዓለም ፈሊጣትና። እዞም ኩለን ንዓና ንጥፍኣትና በዓል ሽላ፣ በዓል ገለ፣ በዓል ገለ ዝብላ ዝነበራ፣ ዝጎያ ዝነበራ ኣበይ ኣለዋ? ተሓቢአን ኣበይ ኣለዉ? ተሓቢኦም ኣበይ ከይደን? ድዕሎም። ስለዚ ፈሊጦምና ዶ? እወ። ብዛዕባ መፅናዕቲ ገይሮም ዶ? ኣብ ሱዳን ከይዶም ኣፅኒዖም፣ ኣብ ሶማል ከይዶም ኣፅኒዖም፣ ኣብ ኢትዮጵያ ከይዶም ኣፅኒዖም፣ ኣብ ጅቡቲ ከይዶም ኣፅኒዖም። ንዓና ግን ከፅንዑና ኣይክእሉን እዮም። ሕጂ ግን በሪህሎም። ምኽንያቱ ኣብ 28 ዓመት ሃገረ ኤርትራ ተበታቲና፣ መንግስቲ ዘይብላ፣ ህዝቢ በይኑ ከምዚ ናይ ሶማል ነንሕድሕዱ ክባላዕ ዘይገበርዎ ነገር የብሎም። ብመን? እዚኦም ከዓ ብምዋለ ናቶም ከዓ እዞም ዝረኣኹሞም ጋዕጋዓት ረሳሕ ሓንጎል ዘለዎም ትግራይ፣ ትግራይ ዝበሃል ዘለዎ ዘርኢ ካብ ዓለም ተሓኺኹ ከይጠፍአ ሰላም ዘይብሉ ህዝቢ ኤርትራ ካብ ኦሪት ዘፍጥረት እዩ ስጋዕ ሕጂ። ኣየዃና ኢና፣ ከምዚ ኢና፣ ከምዚ ኢና፣ ከምዚ ኢና፣ ከምዚ ኢና። ትግራይ ዝበሃል ንዘርኢ ምጥፋእ ዝቀዳደም ዘሎ ህዝቢ ኣለኹም ረኣዩ። እንታይ በለ ክትብሉኒ ኢኹም ዳሕራይ። ንዘርኢ ምጥፋእ ዝጎዩ ዘሎ ግን ይግብኦም። ስለዚ ሳዋ ዋሕስ ህላዌና ክንብል ከለና፣ ሳዋ ግን መን እዮም? ሳዋ ውላድ ህዝባዊ ግንባር፣ ሳዋ ወራሲ ህዝባዊ ግንባር። ኣይትደውል፣ መን ኢኻ ትድውል ዘለኻ? ሕጂ ዓንተወይ ደዊለልካ ኣይትደውል ሕጂ። ሳዋ ኩሉ ግዜ ህላወ ናትና እዩ። ውረስ ተወራረስ እዩ። እዚ ውረስ ተወራረስ ኩሉ ግዜ እንታይ እዩ? ሕጂ ንሕና ከምዚ ንብሎ፣ ከምዚ ንገብሮ፣ ከምዚ ኢልና ኣይኮንካን። ቅድሚ ሓደ ነገር ምዃንካ ኩሉ ግዜ እቲ ትገብሮ ትፈልጥ እንድሕር ኮንካ በሊሕ ሰብ። ህዝባዊ ግንባር ቅድሚ ሓደ ነገር ምግባሩ ቅድም ናይ 100 ዓመት ኸይዱ። ህዝባዊ ግንባር ንነብሱ ሓሲቡ ኣይፈልጥን። ህዝባዊ ግንባር ንነብሱ ሓልዩ ኣይፈልጥን። እዚኦም ኣቦታትና ዝረኣኹሞም ክዳን ቅያር ዘይብሎም፣ ኣራእሶም ሸይቡ ተቖሊጡ ዝረኣኹሞም፣ ንዕኦም ሓንቲ መዓልቲ ሓሲቦም ኣይትፈልጡ እዮም። ጽቡቕ መግቢ በሊዖም ኣይፈልጡ። ጽቡቕቲ መኪና ገይሮም ከይዶም ኣይፈልጡ። ኣብ ቀዳማይ ክላስ ናይ ኣየር ትኬት ቆሪጾም ኣይፈልጡ። ከምዚ ዝረኣኹሞ ንመን ኢሎም እዮም? ናይ 100 ዓመት ወለዶ እዮም ዝሓስቡ። ናይ 100 ዓመት ወለዶ ዝሓስብ ሓያል መምህር እዩ። ስለዚ እቲ ህዝባዊ ግንባር ዝበሃል እዞም ዓበይቲ ኣቦታትና ጥራይ ዝመስሎም ኣሎ፣ እዞም ደናቑር ዝረኣኹሞም ናይ ጎረቤትና ወያን። ህዝባዊ ግንባር፣ ኣነ ህዝባዊ ግንባር፣ ንስኹም ህዝባዊ ግንባር። ደቂ መን ኢና? ደቂ ህዝባዊ ግንባር። ስለዚ ሳዋ ክምስርቶ ከሎ ህዝባዊ ግንባር ዋሕስ ህላወ ህዝቢ ኤርትራ እዩ። ዋሕስ ህላወ ሃገር ኤርትራ እዩ። እቲ ሓደ ውለድ፣ እቲ ሓደ ትካእ፣ እቲ ሓደ ውለድ፣ እቲ ሓደ ትካእ። እዞም ኩሎም ሳዋ ደፍረየቶም ካብ ቀዳማይ ዙር ስጋብ ሕጂ 32 ክንደይ ደጓትር ኣፍርያ፣ ክንደይ ኢንጂነር ኣፍርያ፣ ክንደይ ሓያላት ተኮስቲ፣ ክንደይ መራሕቲ፣ ክንደይ ኣዝዮም ስልጡናት ንሃገር ዘድሕኑ፣ ንሃገር ዘውሕሱ፣ ክንደይ ታንከኛታት፣ ክንደይ መድፍዓጂ፣ ክንደይ ብሬን፣ ክንደይ ብሓፂሩ ዘይገበረቶ ነገር የለን ሳዋ። ስለዚ እዚኦም ሳዋ እዮም፣ ከምዚ እዮም፣ ከምዚ ናቶም እዩ ዝመስሎም። ጨርቂ ለላታ ጨርቂ ዘይብላ ሓድሽ ወተሃደር ጌርካ ኣይቀርብን እዩ ኩናት። ኡይ ድብል ክኣቱ ከሎ ከምኡ እዩ ዝመስሎም። ከምኡ ይኮነን ግን ኣብ ኤርትራ። ከምዚ ደሽ ክብሎ ዝጸንሐ፣ ሎማዓንቲ ጋሻ መጺእካ ወዲ ኣስመራ፣ ኩሉ ሻዕ ወዲ ኣስመራ እንድሕር በረኻ ከይዱ ገለ ገለ ንብል ኢና። ኩሉ ግዜ እቲ ሳዋ ከዓ በረኻ ስለ ዝኾነ። ግን ኤርትራዊ ካብቲ ብድሕሪኡ ዘሎ እዩ ዝመሃር። ንሕና ግዳይ ዕድለኛታት 6 ወርሒ፣ 3 ወርሒ ትመሃር። ካብቶም ኣቦታትና ታሪክ ክነግሩካ ከሎ 7 መዓልቲ። 7 መዓልትስ እንታይ ኢኻ ክትገብር? ብረት ዲኻ ምፍታሕ ክትመሃር? ስልቲ ዲኻ ክትመሃር? ኣካዳሚ ዲኻ ክትመሃር? ፖለቲካ ዲኻ ክትመሃር? 7 መዓልቲ ነታ ብረት ጥራይ ከመይ ትኽፈት፣ ከመይ ትገርካ ኢኻ ኣብ ኲናት ትኣቱ? ካብ መን ትመሃር እዩ? እዚኦም ኣቦታትና ኣብ ኢንተርቪው እንድሕር ሰሚዕኩሞም በዓል ወዲ ሃብተስላሴ፣ ካብቲ እቲ ጎንኻ ዘሎ ኢኻ ትመሃር እዩ። እሱ ጅግና ተኾይኑ ናቱ ኢኻ ትወስድ እዩ። ሓንቲ መዓልቲ ኲናት እንድሕር ኣይሕድሰካን ኢሉ። ምኽንያቱ እቲ ምሳኻ ዘሎ ካብኡ ኢኻ ትመሃር ኢሉ። ስለዚ ብባህርና ንሕና እንታይ ኢና? ኩሉ ግዜ ገና ኣብ ገዛና ከለና፣ ኣብ ማህፀን ኣዴታትና ከለና ውረስ ተወራረስ እዩ። መን ወዲ መን ዝበሃል ኣሎ። ኣብ ዓለም እቲ ዝኸፍአ ኲናት ዝነበረ ኲናት ሕድሕድ እዩ፣ ከም ኣቦታትና ዝገልፅዎ። ኲናት ሕድሕድ ኣደይ ዝወለደቶን ኣነን እንታይ ኢና ንገብር? ጥር ኢና ክንባተኽ። ጸላእ ዳ እንታይ ኣለዎ? ጸላእ ዳ ጆቕጃቕ ሓደ እቲ መሬት ናቱ ይኮነን። ካልኣይ ብፍጥረቱ ከም ዝረኣኹሞ ቦጅባጅ ኢትዮጵያዊ ዘርኢ ዘለዎ ኩሉ ሻዕ ሃዳሚ። እንታይ ቁም ነገር ኣለዎ? ብጀካ ክወርር ገዳይ እንዳበለ ብቐትሪ ፍክር ለይቲ እታ ድሕሪ ገዚኡ ክሸይን ኣይኽእል። ኣምሓራ ይኹን ትግራዋይ ይኹን ኦሮሞ ይኹን ኢትዮጵያዊ ኣብታ ድሕሪ ገዚኡ ክሸይን ኣይክእልን ለይቲ። That's why እዮም ሓዳሽ ገዛ እንድሕር ሃኒጾም ከምዚ ናይ ከልቢ ይቀዳደሙላ እዮም ኢትዮጵያውያን ከባላሽዋ ብድሕሪኣ። የለን እዚኣ የላ። ስለዚ ሳዋ ዋሕስ ህላወ ህዝብን ሃገርን ኤርትራ። መሪሕ ህዝባዊ ግንባር ከኣ ነዚ ኣብ 1991 እዩ ነዲፍዎ። ኣብ 1994 ከኣ ተግባራዊ ገይርዎ። ህላዌና ዘረጋገጽናሉ ውሕስቲ ሃገር፣ ውቅብቲ ሃገር ክትህሉ ከኣ ምምስራት ሳዋ ሕጂ ንዓና እንታይ እዩ? እንታይ እጃም ነይርዋ? ንህላዌና ኣረጋጊጹ እንታይ እጃም? እንታይ ከለዎ? ገና ንህላዌና ከኣ ቅጽል። ሳዋ ብልጽግና ህላዌና እዩ። ሳዋ እንተ ዘይንህሉ ኣይምሃለናን ብልጽግና። እዚ ኩሉ ዲጋታት ዝስራሕ ዘሎ ቻይና ኣይትኣቱን እያ፣ ጃፓን ኣይትኣቱን እያ፣ ኣሜሪካ ኣይትኣቱን እያ፣ ኩሎም ሃገር እያ። ሳዋ ደፍሬቶ እዮም ዝሃንጽዎ። ብልጽግና ህይወትና ህላዌና። እዚ ኩሉ ጽርግያታት፣ እዚ ኩሉ ቢንቶታት፣ እዚ ኩሉ ሕርሻታት መን እዩ ዝሃንጾ? መን እዩ እንድሕር ኢልኩም እዚ ኩሉ ሳዋ። ሳዋ እንታይ እያ ቀልባ? ብልጽግና ህይወትና እዩ። ብልጻገ ህይወትና እዩ። ህዝቢ ኤርትራ ብሓጺሩ መትኑ ኣብ ሳዋ እዩ። ህላዊኡ ኣብ ሳዋ እዩ። ውሕስነቱ ኣብ ሳዋ እዩ። ሳዋ ስቕ ኢልካ ከም ኖርማል ንሪኦ ንኸውን። ምናልባት እዚ ሕጂ ትምህርቲ ጀሚሩ ኣካዳሚ ካብ 2003 ጀሚሩ ዘሎ ገለመታት እዚ ጥራይ ንዕኡ ንሪኦ ንኸውን። እሱ ኣይኮነን ግን ካልእ ተፍርየቶ ሳዋ ግን እዩ ዝበዝሕ። ራይ ሳዋ ደብረጽዮን ክንደይ ዶክተር ክንደይ ኢንጂነር ኣለውና። እዚ ኣብ 2003 ዝተወሰነ ውሳነ ማለት እዩ። እዚ 11th ወዲእኻ 12th ኣብ ሳዋ ከም ትመሃር ዝገበረ እሞ እዚ ኩሉ ባጀት እዚ ኩሉ ወፃኢታት መንግስቲ ኤርትራ ባዕሉ ምብሎ ንመንግስቲ ኤርትራ ከምዚ ዘይገበረ ከምዚ ዘይገበረ ከምዚ ዘይገበረ ንሓደ ተምሃራይ ኣብዚ ዓዲ ኣብ ወርሒ 3000 4000 ዶላር ክፈሎ ንሓደ ዘይጠቅም ተምሃራይ ናይ ቋንቋ። ህዝባዊ ግንባር ክንደይ ባጀት እዩ ዝስላዓሎም ዘሎ? ነዚ ዘይፈልጥ ክንደይ ዓዋን ኣሎ፣ ክንደይ ገልዳም ኣሎ። ህዝባዊ ግንባር ንሃገረ ኤርትራ ውሕስቲ ክገብር ዝተሃንፀ መንእሰይ፣ መንእሰይ ዝሃንፀ ዘሎ ንህላወ ሃገረ ኤርትራ ንኩሉ ባጀታት ዝስልዖ ዘሎ ኣይኮነን። ንዑ ነዚ ተዓላማይ ደውፅኦ ዘሎ ባጀት እውን ዝፈልጦ ሓደ ዓዋድ ወይ ከዓ ሓደ ስቁል ጥስጡስ ሓንጎል የለን፣ ወይ እውን ፀላእትና እውን ኣይፈልጥዎ ንኾኑ። ስለዚ ብልፃገ ህይወትና ወይ ህላዌና ማለት እዩ። ሳዋ መሰረት ዓወትና እዩ። ሳዋ እንተዘይህሉ ነዚ ኩሉ ወራራት ኣይምስተዓወትናን። ሳዋ ከይድና ኣብ ሓደ ኣካል ኣብ ሓደ ቁራዕ እንተዘይንበስል ነንሕድሕድና ምስተጣፋእና። ኣውራጃ ኮሎግዛይ ሓማሴን ዝበሃል ኣብዚ ደገ ትሪእዎ ዘለኹም ኣብ ሳዋ ቅድሚ ምኻድካ ጋሽ ባርካ ገበል ኮይኑ ዝስምዖ ኣሎ ወዲ ከበሳ። ሓቂ እዚ ቀደም ብፍላይ ካብ በዓል ባሮንቱ ንሻምብቆይ ትኸይድናኻ ኩናማ ኣሎ እንዲዮም ኣብኡ ክበልዑና እዩ ዝበሃል። ካብ በዓል ባሮንቱ ንኣቑርደት ብእግርኻ እዩ ትኸይድና ዋ ብኡ ናራ ኣለዉ እንዲዮም ክበልዑና ሓርዱና ሓርድዮም ኢሎሞ። ቀደም ከምኡ እዩ ነይሩ። ወዲ ኩናማ መን እዩ ሕጂ ሓውኻ? ጓል ኩናማ መን እዩ ሓብትኻ? ወዲ ናራ መን እዩ ሓውኻ? ወዲ ሕዳረብ መን እዩ ሓብትኻ? መን እዩ እዚ ኩሉ እዚ? ኩሉ ግዜ እንታይ ሳዋ መሰረት ዓወትና እዩ። ወዲ ሕዳረብ፣ ወዲ ኣስመራ፣ ወዲ ከበሳ፣ ወዲ ጋሽ ባርካ፣ ወዲ ሰንሒት፣ ወዲ ቋራ፣ ኩላ ኣብ ሓደ ቁራዕ ትበስል። በብሳጓኻ ፅዋዕ ወይ በብዓድኻ። እዚ እንታይ ኣምፅኡ ሕጂ? ሓድነት። ሓድነት ዘለዋ ሃገር እንታይ ትኸውን? ኩሉ ግዜ ትዕንብብ ትምዕብል። ሓድነት ዘይብሉ ሃገር ከ ይፈርስ፣ ወራሲ ዘይብሉ ይባታተን። ስለዚ ሳዋ መሰረት ዓወትና እዩ። መሰረት ዓወት ከ እንታይ ማለት? ኣብ ዕላማኻ ምፅናዕ። መሰረት ዓወት ኣብ ዕላማኻ ምፅናዕ። ኣብ ዕላምኡ ዘይፀንዐ ሕብረተሰብን መንግስትን ኩሉ ግዜ እንታይ? ፍሹል። ኣብ ዝኾነ ናብራ እውን ኣብ ዕላማኻ ክትፀንዕ ኣለካ። ዓወት መሰረታዊ ኩሉ ግዜ ኣብ ዕላማኻ ምፅናዕ እዩ። ሓደ ዓወት ክትብል ከለኻ ድምር ናይ ትኽርተት ትብሎ፣ ድምር ናይ ዝኩሉ ታዕሊም፣ ድምር ናይ ዝኩሉ ጥሜት፣ ድምር ናይ ዝኩሉ ዕርቃን፣ ድምር ናይ ዝኩሉ ኸርተት እንታይ ትብል? ዓወት ትብል ሕጂ። ስለዚ ሳዋ መሰረት ዓወትና እዩ። እንታይ ስለ ዝገብርና ኢና? ኣብ ዕላማና ስለ ዝፀናዕና ኢና። ንሕና ምናልባት ብዙሓት ሰባት ኣለዉ ሕጂ ከምዚ ንኤርትራ በታቲንካ፣ ሕጂ እውን ብሳሆ ሓደ ብፃይና ሰዲድለይ ኣሎ። ብሳሆ ሲ ከምቲ እዞም ኣጋእዝያን ዝበሃልስ ብሳሆ ከዓ ኣጋእዝያን ኣሎ። ትግራይ ዘይገብርዎ ነገር የለን። ኣብ ዓለም እቲ ዝሞተ ህይወት ዘሎ ትግራይ ኣብዚ ሕጂ ዘለዎ ሰዓት የስሕቑኻ እዮም። ንመስሓቂና ኢሎም ተፈጥሩ እዮም። ሕጂ ከዓ ሳሆ እንታይ ኣብርሃም ንክስቶ ወሊዱ፣ ክስቶ ከዓ ንክስቶ ወሊዱ፣ ክስቶ ከዓ ንሓደ ኣሕዋት ኢና ኢሎም። ሳሆን እዞም ዝፅውዕዎም ዘሎ። እቲ ዝገርመኩም ኣስላማይ ኣብ ዓድዋ ኣብ ኣክሱም ኣይቅበርን እዩ። ብኬሪ ዝሓዞ ዝኾኑ ብኬሪ እዚኣ ዝሓዞ ኣስላማይ ኣብ ትግራይ ትግራዋይ ኣይሰትየላን እዩ። እንታይ ገብርሎ ግን ኣሕዋት ኢና ኢሎም ጉስጉስሎ። ሕኑቕ እንታይ ተውፅእ? ዓፍራ። ዝተሓንቀት ትግራይ ከ እንታይ ተውፅእ? ሓወይ፣ ሓፍተይ፣ ኣቦሓጎይ፣ ካባይ ተወሊዱ፣ ወዲ ኾይሓ እንድየ፣ ወዲ ክስቶ እንድየ፣ ሄኖክ ደኣ ወዲ ጓልና እንድዩ፣ ሄኖክ ደኣ ወዲ ሓትነና እንድዩ፣ ሄኖክ ደኣ ወድና እንድዩ፣ ኢሳያስ ደኣ ወድና እንድዩ፣ ውጭ ደኣ ወዲ ሓፍትና እንድዩ። እዚ ሕጂ እንታይ እዩ? ኣበይ ኢኹም ነይርኩም ትግራዋይ? ትግራዋይ ምኽንያቱ ኣይሕፍሮን እዩ። ኣብ ዓለም ሙሉእ ዝገበሮ ዘይሕፍሮ እንተሎ ትግራዋይ እዩ። ትግራዋይ ንኽፍኣት ኢሉ ዝተወልደ ፍጥረት እዩ። ትግራዋይ መዓስ እዩ ንምፅናቱ ኣውጁ? ኣብ 1998 ዕለት 13፣ ዕለት 10 ሽዑ ንጥፍኣት ኣውጁ ባዕሉ። ምስታ ዘፅልላ ዝነበረት ዓባይ እንግድዓ ኮይናቶ ዝነበረት ስንቅን ዕጥቅን ፖለቲካውን ሃገር ዘይኮነሲ ኩሉ ግዜ ከም ትግራይ ህዝባዊ ወያነ ሓርነት ትግራይ ዝነበረ ኢትዮጵያውያን ኢሉ መንነት ዝሃበ መሪሕነት ህዝባዊ ግንባር ምስኣ ዝተባኣስሉ መዓልቲ እታ ተካሊት መዓልቲ ፅንተት፣ ጥፍኣት፣ ህላወ ናይ ትግራይ ኣብቂዑ ሽዑ። 28 ዓመት እቲ ሰረቐ ክሰርቕ፣ እቲ ዝሓረደ ክሓርድ ፀኒሑ ዓዲ ኣምሓራ ገለመለ። ሕጂ ገንዘብ ቁፅሪ ዘይፈልጥዎ ገንዘብ ኣለዎም። ገንዘብ ግን ንሰብ ኣየንብሮን እዩ። ሃገር ክትበሃል ተኮይና ቁርዒ ምሕደራ ክህልዋ ኣሎ። ሃገር ክትበሃል እንድሕር ኮይና ቁርዒ መንግስቲ ክህልዋ ኣሎ። ስለዚ ሃገረ ኢትዮጵያ ብሰንኪ መን እያ ተበታቲና? ብሰንኪ ትግራይ። ነምሓራይ ኣድጊ እንዳበሉ፣ ንኦሮሞ ሻንቅላ እንዳበሉ፣ ንትግራዋይ ብስሩ ሓለፋ የድልዮ እዩ። ትግራዋይ ተቓሊሱ እዩ እኮ 17 ዓመት። ካልእ ኢትዮጵያ ከይተቓለሰ፣ እቲ ካልእ ኢትዮጵያ ክስዕስዕ ነይሩ፣ እቲ ካልእ ኢትዮጵያ ኣብ ሶማል ኣቐሚጡ ነይሩ። ኣብ ኢትዮጵያ እንደሎ ንሃገረ ኢትዮጵያ ስለምንታይ ደይጋለስላ? ተቓሊስላ። ግን ብኣቋፃፅራ ትግራይ ወይ ብኣበሃህላ ትግራይ ትግራዋይ ሓለፋ ዘለዎ እዩ። ሓለፋ ክገብረሉ ዝኸኣለ ህዝባዊ ግንባር ጥራይ ትግራዋይ። ምክንያቱ ካብ ደደቢት ሓፍ ኣቢሉ ኣብ ኣዲስ ኣበባ ዘይፈልጦ ዓዲ ዝሰቐሎ እሱ እዩ ሓለፋ ጥራሕ ገይሩሉ። እሱ እዩ እቲ ሓለፋ ናይ ትግራይ። ካብኣ ሓፍ ኣቢልና ናብቲ ዝነበርናዮ ክንምልሶ ከዓ እዛ ትፈልጥዋ እንዲኹም። ስለዚ እቲ ሳዋ መሰረት ዓወትና ኣብ ዕላማና ምፅናዕ ከዓ ሳላ ኣብ ዕላማና ዝፀንዐ መንግስቲ ኤርትራ፣ ህዝቢ ኤርትራ እውን ደቁ ከፋኑ ከሎን ሳዋ እልል ኢላ ተፋኑ ኤርትራ ብባህራ ወላ ንኹናት እንዳኸዱ። ኣባና ፍልይ ዝበለ ነገር ኣሎ፣ ክነቕልበሉ ዘለና ረቂቕ ነገር ኣሎ፣ ምስ ካልእ ከመሳስለና ዘይክእል ትዕድልቲ። ኤሪትራዊት ኣደ ንኹናት እንዳኣተወት ወዳ ዕልል ትብል፣ እልል እያ ትብል። ሂም ጅም እንዳለት እልል እያ ትብል። እልል ምልክት እንታይ እዩ? ምልክት ሓበን፣ ምልክት ሓጎስ እዩ። ኤርትራዊት ኣደ ኣብ ሓዘን ጻዕዳ እያ ትኽደን፣ ጸሊም ኣይትኽደን እያ። እዚ እውን ምልክት ሓበን እዩ። እዚ እውን ፍልይ ዝበለ ባህሊ እዩ ናትና፣ ክነቕልበሉ ዘለና። ምክንያቱ ሃገር ኩሉ ግዜ እንታይ እዩ? ሃገር ክንብል ከለና ምስ ሕብረተሰብ ዝተኣሳሰር እዩ። ብዘይ ሕብረተሰብ ሃገር የለን። ሕብረተሰብ ክንብል ከለና ከዓ መስራቲቱ ኣደ እያ። ብዘይ ኣደ ዋጋ የብሉ። ኣደ መምህር፣ ኣደ ህላወ፣ ኣደ ህይወት ናይቲ ህዝቢ እያ። ኣደ ዘፍረየቶ ፋብሪካ ወይ ከዓ ኣደ ዝወለደቶ ውላድ እዩ ንሃገር ዘድሕን። ከመይ ገይራ እያ ተዕብዮ ግን ኤርትራዊት ኣደ ንወዳ? ከይዕንቀፋ፣ ከይወድቃ፣ ተኻናኺና ግን ከይትጃጁ፣ ጃጃዊ ፈራሕ ክድ፣ ታኾንካ ትፈርሕ። ታኾንካ ትፈርሕ፣ ክድ ትብል። ዋላ ለይቲ እንዳለኣኸት፣ ዋላ ቀትሪ እንዳለኣኸት፣ ስረ እንዳዓጠቐት፣ ፈራሕ ከይትኸውን፣ ተባዕ ክትከውን፣ ከምዚ እንዳገበረት እያ ስሕለካ ኤርትራዊት ኣደ። ካብዚ ተበጊሱ እዩ ጻይና ደሽከ ክብሎ ዝጸንሐ። ኣብ ሳዋ ምስ ተኣኻኸብካ ወዲ ኣስመራ ወዲ ጋሽ ባርካን ሓደ ቋንቋ ጥራይ ኢኻ ትፈላለ። ምኽንያቱ እታ ኣደ ኤርትራዊት ኣደ ሓንቲ እያ። እዛ ኣስመራ ንብላ ዘለና ብባዕላ ንገዛእ ርእሳ ኣዴታት ደስመራ እያ። ከምቲ ታሪኽ ሸውዓተ ኣንስቲ እየን ፋሕፋሕ ኢሎም ጸላእቲ ምጉጅጃል ምስ ተረኣየ ኣብ ሓደ ሰሚረን ዳዓረቖም ኣስመራ ኣዴታት እየን። ስለዚ መሰረት ህላወ ናይቲ ሕብረተሰብ ኣደ እያ። ኣደ ኤርትራዊት ከዓ ኣብ ኩሉ ምስ ጎረቤትና ኣይትመሳሰልን እያ። ሰብ ክመውት ከሎ ጸሊም ኣይትኽደን እያ። ወዳ ተሰዊኦ ክትነገር ከላ እልል ኢላ ትጭንድሖ። ይሂ ትማሊ ትማሊ ዕርቂ ክበሃል ከሎ በዚ ዝርንዝሕ ክነብዓ ጸኒሐንሲ ሰላም ኮይኑ ምስ ኢትዮጵያ ምስ በለ ክቡር ፕረዚደንት ኢሳያስ ኣፈወርቂ እንታይ ኢለን? እልል እየን ኢለን። ኣብቲ ናይ ሓበን ናይ ደቀን፣ ኣብቲ ረዚን ዕለት። እወ፣ ምኽንያቱ ደቀን ንሰላም ሃገረ ኤርትራ ኢሎም ከም ዝኸፈልኦም ይፈልጣ። ሰላም ዝኸልእወን ከዓ እዞም ዝረኣናዮም ጉሪላ ናይ ትግራይ፣ እዞም ኣትማን ናይ ትግራይ፣ እዞም ክፉኣት ኣረሜን ናይ ዘመንና፣ ናይ 21 ክፍለ ዘመን ኣረሜን ከም ዳይናሶር ክጸንቱ ዘለዎም ፍጥረት እዮም። ክጸንቱ እዮም ከዓ ሰዓቶም ስለ ዝኣኸለ ኣሊኹም ረኣይኹም። 6 ወርሒ ሕክምኒ ትግራዋይ። ሕጂ እዚ ኩሉ እዚ ሕጂ እንታይ እዩ? እዚ ሳዋ መሰረት ዓወትና ክንብል ከለና ኣብ ዕላማኣ ዝጸንዐት ኤርትራዊት ኣደ። ዓዲ ሓደ ሓደ ከፊላስ እንደገና ነቲ ዝተረፈ ነቲ ሕሳስ ልዳ ከዓ መሻ ሳዋ ሰዲዳት። መሻ ነቲ ወዲ ወዳ ወዲ ስዉእ መልሻ ሳዋ ሰዲዳት። እልል ኢላ እያ ግን ተፋን። ስለዚ ጽንዕቲ ኤርትራዊት ኣደ ግን ሓበን ምስጋና ይግባእ። ኣቦ ከዋላ እውን እንተገበረ ግን ኣደ መሰረት ህላወ ናይ ሕብረተሰብ ስለ ዝኾነ። ስለዚ ኤርትራዊት ኣደ ፍልይ ዝበለ እዩ። ሳዋ ክትከይድ እልል ትብለካ፣ ግንባር ክትከይድ እልል ትብለካ፣ ተሰዊእኻ እልል ትብለልካ። እዚ ናይ ምንባር ዕላማ፣ ናይ ምንባር ዕላማ ከዓ መሰረታዊ ዓወት ኣብ ዕላማኣ ዝጸንዐት ኤርትራዊት ኣደ ጥራይ። ኣብ ካልእ ኣህጉር እንድሕር ሪኢኹሞ ጓል ኣንስተይቲ ስጋዕ ሕጂ መሰላ ዘይረኸበት እያ። ደሽኪ ትብሎ ዝጸንሐ ሓቂ እዩ። እንዳ ጓል ኣንስተይቲ ድሕሪ ሰዓት 5 ጠንቀስ ዝብል ሓላፊ የለ፣ ተራ የለ። ክቕጽል እንድሕር ኮይኑ ኣብታ መዓስከር ዝቕርብ የለ። ክብርታት ናተን ኣለወን። ክብርታት ናተን ከዓ ተኺቡ ደምጻለን ሰብ የለን። ኤርትራውያን ኣዴታት ተኺቡ ደምጻላ ንኤርትራዊት ኣደ ክብሪ የለን። ጠምያ ጸሚኣ ተጋዲላ ደምያ ተሰንኪላ እያ ክብርታት ኣምጺኣ። ስለዚ ጓል ኣንስተይቲ ኣብ ዓለም ሙሉእ ክብሪ የብላን ብጀካ ኣብ ኤርትራ። እንድሕር ሪኢኹሞ ኣብ ገለገለ ጓል 14 ዓመት ወዲ 80 ዓመት ምርዓዋ፣ ወዲ 90 ዓመት ምርዓዋ ብሓይሊ ምሽ ፈትያ ሃብታም ተባሂሉ ብሓይሊ ገለ የለን። ክትክንሽባ ከማን ቁልቁል ኣፍካ ትድፋእ ሎሚ እንተተረኸብካ ኣብ ኤርትራ። እዚ ሕጂ እንታይ እዩ? ኩሉ ግዜ እቲ ማዕርነት ዝበሃል ንገዛእ ርእሱ ጾታዊ ማዕርነት ክበሃል ከሎ ኣብ ሃገር ኤርትራ ጥራይ ኣይኮነን። ኣብ ኣሜሪካ ወተሃደር ጓል ኣንስተይቲ ኮይና ክብሪ የብላን። ትፈልጡ ዲኹም? ትዕመፅ፣ ብዙሕ በደል እዩ ዝወርዳ። ጓል ኣንስተይቲ ኣሜሪካዊት እየ ዝብለኩም። እተን ክንደይ ዓመተ ምህረት ናፅነተን ዝረኸባ ነዚ ሕንቅል ሕንቅሊተይ መግዛእቲ ቀደም ዝረስዖ። ኣብ ኤርትራዊት ኣደ ግን ከምኡ የለን። ኣብ ኤርትራዊት ጓል ኣንስተይቲ ግን ከምኡ የለን። ብሬን ሒዛ ኣትያ፣ ተዋጊያ፣ ኣዋጊያ፣ ሓላፊት ኮይና ኣትያ። ኤርትራዊት ኣደ ኩሉ ግዜ እንታይ እዩ? ኣብ በረኻ ንዓኣ ኖርማል እዩ፣ ኣብ ከተማ ኖርማል እዩ። ወላ እተን ሓፋሽ ውድባት ደቂ ተባዕትዮ ክንደየን ኣይሰርሑን። ስለዚ እቲ ማዕርነታዊ ፆታ ዝበሃል ንገዛ ርእሱ ኤርትራዊት ኣደ ፍልይ ዝበለ እዩ ምስ ከባቢና እንድሕር ኣቕሊብኩም። ኣይፈልጥዎን እዮም። እዞም ኢትዮጵያ፣ ሱዳን፣ እዞም የመን ከምኡ ኣይፈልጦን እዮም ኣዴታቶም። ፈልጦ ነገር የለን። ወልዳ ጥራሕ ፈቐዳ ገበላ እንዳኸዳ፣ ብፍላይ ናይዞም ጎረቤትና ትረኣኹምን ኣብ ናይ ሄባይ፣ ከም ናይ ሄባይ ፈቐዳ ገበላ እንዳወለዱ፣ እንዳወለዱ፣ ሓደ ሰብኣይ 20 ወለዱ፣ 30 ወለዱ፣ ኣስማቶም እንኳን ኣይፈልጦም። ስለዚ ኣብ ክብርታት ናይ ኣዴታትና ከዓ ኩሉ ግዜ እንታይ ክንኽስ ክነብል ኣለና። ኣዴታትና ኩሉ ግዜ ብሳዋ መሰረት ዓወትና ክንብል ከለና፣ ዓወት ክንብል ከለና መሰረታዊ ዕላማታት ኣብ ዓወት፣ ዓወት ከዓ ኣብ ዕላማኻ ምፅናዕ እዩ። ኣብ ዕላማ ዝፀንዐን ኣዴታትና ከዓ ነዚ ንሪኦ ዘለና መቑለን ንዓለም ደርዓደ ወተሃደር ሃገራዊ ኣገልግሎት፣ ንዓለም ደርዓደ መሪሕነት ህዝባዊ ግንባር፣ ንዓለም ደርዓደ ህዝቢ ኤርትራ ከዓ ብገዛእ ቅልፅሙ፣ ብገዛእ ፍልስፍና ናቱ፣ ብገዛእ ብልሒ ናቱ እዩ። ስለዚ መራሕትና ሃዋርያ እንተበልናዮም ዘገርም ኣይኮነን። ሳዋ ዘፍረየቶ ብዓቕመይ ክግለፅ ዝኽእል የለን። እንኳን ተማኡ ዘለዉ ከማን ክገልፅዎ ዓቕሚ የብሎም። ናይ ሳዋ ፍልይ ዝበለ እዩ ዘሎ። ኩሉ ግዜ ግን በዚ ዓቕምና ንንእሽተይ ከምዚ ገለገለ ተመክሮ ዘለዎ እውን ቀዳማይ ክፋል ንሎሚ ክንሓልፎ ኢና፣ ፅባሕ ካልኣይ ክፋል ክንብሎ ኢና። ሳዋ መሰረት ሓድነትና ኸ ኣብ ዓለም ክትነብር ሓድነት ክህልወካ እዩ። ናይ ሓንቲ ሃገር ህላወ ኣብ ሓድነት ህዝባ እዩ። ኣብኡ እዩ ዝምርኮስ። ሓድነት ዘይብሉ ህዝቢ ሃገር ኣይምስርት፣ ሓዳር ኣይምስርት፣ ትካል ኣይምስርት፣ ሓድነት ክህሉ ኣለዎ። ሳዋ ግን መሰረት ሓድነትና እዩ። ኣብ ሳዋ ዘሎ ፍቕሪ ኣብ ካልእ ደሊኻ ኣይትረኽቦን። እቲ ኩሉ በላዒ ዝበሃል ዝነበረ ኣብቲ መታሕት ዝነበረ ወይ ሓራዲ ዝበሃል ዝነበረ መታሕት ዝነበረ ሕብረተሰብ ለዋህ፣ ፈቃር፣ ሓብሓቢ፣ እ? ከም ንግደት ከማን ካብ ቃሩራ ነስመራ ይነጋገድ፣ ካብ ኦም ሓጀር ነስመራ ይነጋገድ፣ ካብ ዓሰብ ንኦም ሓጀር ይነጋገድ ከም ንግዲ። እዚ እንታይ እዩ? መሰረት ሓድነት። መን ዝወለዶ እዩ? ሳዋ። ሳዋ እንታይ እዩ ሕጂ? መሰረት ሓድነትና እዩ። ሓድነትና ስለ ዘለና ኸ ኢና መሰረት ህላዌና ንብላ ዘለና። ሓድነት ዘይብሉ ኣይምሃለፈን። ኣውራጃነት ከምዚ ብዚ ደዓፍሩ ዘሎ ዓፈርቲ ገለገለ ወያነ ተመዊሎም ደዓፍሩ ኣውራጃ ክንምስርት ኢና ዶ፣ ሪፓብሊካን ክንብል ኢና ዶ፣ ንሕና ናይ ኣኮለ ግዛይ ዶ፣ ንሕና ንሓማሴን ዶ፣ ንሕና ንከምዚ ክንገብር ኢና፣ ኣብ ሓማሴን ንግዛእ ኣለና ዶ፣ ንሕና ኣኮለ ግዛይ ደሓየልና ኢና ዶ፣ ንሕና ሰራየ ከምዚ ኣዚና ብሉፃት ዓፅሚ ደለና ዶ። እዚ ሕጂ ኣብ ሳዋ ይሰርሕ እዩ፣ ኣይፍለጥን። ወዲ ኩናማ፣ ወዲ ናራ፣ ወዲ ሕዳረብ፣ ገረ ኣስመራ፣ ዋ፣ በቲ ዓድታትካ እናተፀዋዕካ ኢኻ ትነብር። ኣብኡ ዘሎ ሓድነት ኣብ ካልእ ኣይትረኽቦን ኢኻ። ጓልና፣ ወድና፣ በዚ እንዳ ዋልድ ተዓሊምካ፣ በቲ እንዳ ወዳት ተዓሊምካ፣ ተውዚዕ ክበሃል ከሎ ብሓደ ኢኻ ትውዛዕ፣ ጓልካን ወድኻን። ኣብቲ ዝተዓለመቶን፣ ኣብቲ ዝተዓለመቶን፣ ኣብቲ ዝተምሃረቶ ወተሃደራዊ ሕጊ ሓደ እዩ። ስለዚ እዚ ኩሉ ግዜ ሳዋ ዝፈረየቶ ወይ ሳዋ ዝወለደቶ እዩ። ሳዋ ከምዚ ብፃይና ክብሎ ፀንሐ፣ ብጥቕሉል ገሊፅዎ ፀንሐ፣ ማህፀን ኤርትራዊት ኣደ ማለት። ማህፀን ኤርትራዊት ኣደ እንታይ? ተባዕ የፍሪ፣ ጅግና የፍሪ፣ ለዋህ የፍሪ፣ ነብሪ ኣንበሳ እዩ ዝወልድ ኩሉ ግዜ ማህፀን ኤርትራዊት ኣደ። ንዓይ ዘይባህሪኡ፣ ኣነ ዘይባህሪኡ ማህፀን ኤርትራዊት ኣደ ዘፍሪ። ፅኑዕ፣ ምእዙዝ፣ እዚ ማህፀን ኤርትራዊት ኣደ እዩ ዝፍሪ። ክንዲ ናይ ኣደ ማህፀን ኤርትራዊት ኣደ ክወዳደር ዝኽእል ዝብለና ኣብዚ የመናዊ የለ፣ ጃፓናዊ የለ፣ ዋላ ኣብቲ ጎረቤትና የለ። ከም ማህፀን ኤርትራዊት ኣደ የለ። ታስዋይ ከኣ ኣነ ኣደይ ትፀርፈለይ ይፈትን የብለኩም። ኣነ ወዲ እዚኣ ድብል ኣነ ይፈትን። ወዲ እዚኣ ድብለንን በዚኣ ትፀፍዓኒ ንዓይ ኩሉ ሓደ ቅትለት እየ። ኤርትራዊት ኣደ ንዓለም ብፅንዓታ ብሓድነታ ነዛ ሃገር እዚኣ ደው ኣቢላ ንዓለም ሽንቲ ደሸነት፣ ኣብራኾም ደሓምሸሸት፣ ሓሞቶም ደፍሰሰት ፅንዓት ኤርትራዊት ኣደ፣ ማህፀን ኤርትራዊት ኣደ። ኮለል ኣይንበል፣ ኣቦኻ ጅግና ክኸውን ይኽእል፣ ሓትነኻ ገሙ ዝበሃል ነገር የለን። ኣብ ኣደ እዩ ዝምስረት፣ ሕብረተሰብ ኣብ ኣደ እዩ ዝምርኮስ። ኤርትራዊት ኣደ ብክንክን ትዕቢ ደቃ፣ ብጅግንነት ትዕቢ፣ ብለውሃት፣ ብፍቕሪ፣ ሓወይ፣ ሓብተይ፣ ሃገረይ፣ ህዝበይ፣ እዚ ንዓይ ዘይኮነ ንዓና ናይ ሓባር። እዚ ኤርትራዊት ኣደ ኣብ ኩሉ ኮይና ደፍረየቶ መድሕን ሃገር። ስለዚ ማህፀን ኤርትራዊት ኣደ እንታይ እዩ? ንዓና እንታይ እዩ? ህይወትና፣ ህላዌና እዩ። ብዘይ ማህፀን ኣዴታትና ኣይምሃለናን ስጋ ሕጂ። እዞም ዝረኣናዮም ጎመዳ ዝረኣኹሞም ኣይኮነን ዶ ክገዝኡኻሲ ክትገዝኦም ከማን ዘይትፈልጦም እዞም ዝረኣኹሞም ቁማል፣ እዞም ዝረኣኹሞም ሃመማ ኣየኾና ኢና ዝብሉ ዘለዉ። እዚኦም ጎረቤትና ከዓ እንታይ እዮም ደልዮም ነይሮም? ህዝባዊ ግንባር ድምስስ ኣቢልካ፣ ለዚ ጨጓር ላይ ሳሕል ላይ ጆንትራ ላይ ሳዋ ቅትልትል ኣቢልካ ኣስመራ ኣብ ስሩ የጋንየና። ባረንቱ ቁርስና እዩ፣ ከረን እዩ ምሳሕና፣ ኣስመራ እዩ ድራርና። እዚ እንታይ ተራእይዎ መስለኩም? ድስቲ ኩስኩስቲ ናይ ኣዲስ ኣበባ ሰብ ክሰጉ ከለኹም መሲልዎም። ሓያል ወዲ ሳዋ፣ ጅግና ወዲ ሳዋ ግን ኣብራኾም ሓምሺሹ ሓሞቶም ከኣ ኣፍሲሱ። ምናልባት ምንስሓብ ነይሩ እቲ ዝገርመኩም። ኣብ ሳልሳይ ወራር፣ ካልኣይ ወራር ምንስሓባት ነይሩ። ወታደር ናይ ኢትዮጵያ ብብቕዓት ናቱ ንወታደር ኤርትራ ምንስሓብ ኣይገብርን። ኣነ ብመንነተይን ብወታደር ሃገረ ኤርትራ ኣነ ምካሕ። ዋላ ነዊሕ ኣይንበር፣ ኣብቲ ዝነበርኩሉ ፍሉያት ሓይልታት በፅዋር ተዘይኮይኑ ንወታደር ኤርትራ ክስዕር ዝኽእል ሓይሊ የለን። የለን። ብብቕዓቱስ የለን ንዑ ክወዳደር ዝኽእል። ተመን ናይ ሰሃራ ኢልኩም ጥራይ ግለፅዎ ብሓፂሩ ተፃዋርነት ናቱ። እንታይ እዮም ገይሮም ግን እዞም ዝረኣኹሞም ሸየንቲ ጉጅለ 15? እሶም እዮም እኮ ሸይጦምና። እሶም እዮም እኮ በዚ ኣፅዋር ደየለ ከሎ ኣፅዋር ኣሎ ብሉ፣ በዚ ብኮ ቦታ ከሎ ብኡ ሕለፍ ኢሎም ዝፀላእቱ እሳቶም እኮ እዮም መሪሖም እትዮም። እዚ ክሕፍረኩም የብሉ። ብኦም በዞም መሸልጥ እኮ ኢና ንሕና ምንስሓብ ተገይሩ እምበር ብስትራተጂ ናይ ኢትዮጵያ እኮ ኣይኮነን። እቲ 60 ሚልዮን ዶላር ናይ ኣሜሪካ ነቶም ሓለፍቲ ናይ ኤርትራ ገዚኡ በዚ ኣለኩም ብኮ ቦታ ደየለ ከሎ ኣፅዋር፣ ኣፅዋር ኣሎ እንዳተባሃልካ እዩ ነይሩ። ኣብ ግንባር ባድመ ክፈርስ ከሎ ደየለ ከሎ ኣፅዋር ሓገዝ ነዋይ የድልየኒ ንሰራዊት እንዳተባሃለ በዚ እናተዋግአ ካብ ብድሕሪኡ ብካልእ ቦታ ከዓ ከፊቶምሎም። ማካይኖም ሒዞም ገሊኦም ዝኸዱ ኣለዉ፣ ገሊኦም ከዓ ኣይንፍለጥና ኢሎም ድሕሪት ተመልሱ። እዚ ነይሩ እቲ ውግእ። እዞም ዝረኣኹሞም ጉጅለ 15 ተበኪሎም ገለ መለ እንታይ ታሪኾም ዲኹም ዘይትፈልጡ ኮንኩም? ህላወ ናቶም ዲኹም ዘይትፈልጡ ኮንኩም? እንታይ እዮም ኣብ ልዕሊ ህዝቢ ኤርትራ? እዚኦም ዳ ብህይወት ዘይኮነስ ሞት ክናና እምበር ክሞቱ ይግብኦም እዚኦም። ኩሉ ምዝላቕ ምንስሓብ ነበረ ብሰንኪ ናቶም። ንክቡር ፕረዚደንትና ከማን ኣብ ሆቴል ኣስመራ ከሎ ናይ 5 ደቂቕ እኮ ደብዳብ ሆቴል ኣስመራ ተደብዲባ ባሮም። ናይ 5 ደቂቕ ካብኣ ምስ ወፀ። 5 ደቂቕ እታ ስድራ ፀኒታ እታ ሆቴል ስጋዕ ሕጂ ፈሪሳ ኣላ። 5 ደቂቕ ካብኣ ምስ ወፀ እዩ። እዚኦም መሸምሽ ድራኢኹም ዝገበርዎ እዮም። ምስ ሓደ ጅግና ክወዳደሩ ክብሉ ንሃገር ነዚ ኩሉ ድራኹሞ ጨጓር ዳንጋ ኣብ ቢራ እንዳሰተዩ ሓለፍቲ ተባሂሎም ድራኹሞ። ቢራ እንዳሰተዩ፣ ፅቡቕ ኣሎ ኩናታት ሃሎ ኣብ ባረንቱ ኮንካ፣ ኣብ ኣቑርደት ኮንካ። ዘይተገብረ ነገር የለን፣ ዘይተነግረ ተዘይኮይኑ። ስለዚ እዚኦም ኩሎም ዝረኣናዮም ሎቕማፃት ብሰንኮም ግንባር ባድመ ፈሪሱ፣ ብሰንኮም ብካልእ ባድመታት ዝነበረ መፈሪሱ፣ ቦታ ስሒቦም፣ ብሰንኮም ብኦም ሓጀር ዝነበረ ናይ በዓል ከታይ ዝነበረ ንሱዳን ከም ዘዝልቕ ተገይሩ ሰራዊትና። ኣብ መዓስ? ኣብ ግዜ ሳሕል ከማን ኣይተራእየን፣ ኣብ ግዜ ሰውራ ኣይተራእየን። እዞም ዝረኣኹሞም ከዳዓት ብኸስዐ ኣዴታቶም ዝፃወቱ ጉጅለ 15ን 13ን ግን ንሳቶም እዮም ነዚ ሃገር ዝሸይጦም። ብሰንኮም ኢና 20,000 ሰማእታት ከፊሉ። ብሰንኮም እዩ ዝኩሉ ኣብ ልዕለና ደራዕ ዝህዝብና ተፈናቒሉ ዘሎ። ኣዴታትና እልል ብላ እንጣጢዕ ብፅብፃ፣ በዚ ከዓ ካልእ ወታደር ስሒቦም ኣምፅኦም። በዚ ብኮ ቦታ ኣለኩም ኢልካ እንታ ኣዴኻ ገዲስካ እንዳተባሃሉ ንዑ ከዓ ንወያነ መሪሖም ከዓ ብኡ እትየሞ። እዚ እዩ ነይሩ እቲ ናይቲ ኩናት ዝነበረ ግጥም። ስለዚ በዚኦም ስለ ዝተሰዓረ ወያነ ዝሰዓረትና መሲልዋ ዑዕ ትብል ገለ መለ ትፍክር ገለ መለ ገለ። ኩናት ናይ ወያነ ኩናት ናይዚ ብኩናት ኢልካ ክትገልፆ ኣይትኽእልን። ኩናት ከዓ ኣይነበረን። ኩናት ኣይኮነን። ከምዚ ወዲ ኤፍሬም ዝብሎ ኣብ ካልኣይ ወራር እዩ ኩናት ናይ ኢትዮጵያ ኣብቂዑ። ባዕሉ ኣምሓራይ እውን ገሊፅዎ ኣሎ እንድሕር ሪኢኹም። 20,000 ሒዞም ብግንባር ባድመ ተሰሊፎም። ካብኦም 1,000፣ 1,500 ሒዞም ተመሊሶም። ንሶም ከዓ ዝቆፀሮም የለን። ኣበይ ነይሮም? ኩሎም ኣብኡ ተሪፎም። ናትና ኸ ሓደ ስውእ እኳ ናይ ሻዕብያ ኣይረኣኹን እዩ። ከመይ ገይሮም ቀትልኹም? ስሩ ከምዚ ዓይነት ስትራተጂ የለን። ኣብ ፀንሑ፣ ኣብ ፀንሑ፣ ኣብ ፀንሑ። ሳላ መሪሕነት ህዝባዊ ግንባር ግን ኣንሰሓቡ እንዳበለ ነቲ ፀላኢ ሓይሊ እንዳዳኸመ፣ እንዳዳኸመ፣ እንዳዳኸመ ስጋብ ባረንቱ ይውግእ ነይሩ። ስጋብ ባረንቱ ርእሰ ከተማ ናይዚኣ ዞባ ጋሽ ባርካ ትበሃል። ስጋብ ኣብኣ ውግእ ነይሩ። ሳላ መን? ሳላ መሪሕነት ህዝባዊ ግንባር። ብኸመይ ገይሩ ኣዳኺሙ ንፀላኢ ፋሕፋሕ ኣቢልዎ ግን ሳላ ብልሑ እሞ ከዓ ከም ዝረኣኹሞ እዞም ጀጋኑ ኣቦታትና እጅገኦም ሰብሲቦም እዮም ግንባር ኣትዮም። በዓል ኢሳያስ፣ በዓል ወዲ ኤፍሬም ከምዞም ሎቕልቕ ሓለፍቲ ከይመስለኩም ሓለፍትና። ከምዚኦም ስቕ ኢሎም ኣብ ቢራ እንዳሰተዩ እቶ ድብሉ ይኮኑን ሓለፍትና። ኩሉ ምስ ተጃበሮም፣ ኩሉ ኩነታት ምስ ረኣይዎ ኣዝለቕ ዝበሉ ባዕላቶም እዩ። ምኽንያቱ ኩሉ ወያነ ትድረኣኹም። ብልዕሊኦም ነፈርቲ፣ ብትሕቲኦም ነፈርቲ፣ ብኮቦታት፣ ማይ ድየለ፣ መግቢ ድየለ፣ ንስኹም ተሓበርዎም እዩ። ብኸምዚ ግንባር ባድመ ፈሪሱ። ብሓይሊ ወያነ ዝፈረሰ ኣይነበረን። ኣብ ግንባር ባድመ ዝነበረ ዝኾነ ገባር ይኹን ዋላ ተጋዳላይ ዋላ ወታደር ኩሉ ፈልጦ እዩ። ዘይፈልጦ ኣይኮነን። ብሰንኪ እዞም ጉጅለ 15 ዝፈረሰ። ጉጅለ 15 ጻድቕ ድብለኒ ሰብ ኣቦሓጎኻ ወይ ኣቦኻ ክኸውን ኣሎ። መጥፉእ ሃገር ዝሸጡ እዮም እዚኦም፣ ብዶላር ዝሸጥዎ። መጥፉእ እዚኦም። ባዕላቶም ገልጽዎም ኣለዉ ኣሕዋቶም ከም ምስጢር ናይ ሃገር ክሳብ ሳትላይት ብጆግራፍ ከይተረፈ እዮም በዓል ሃይለ ድሩዕ ሂቦም። ጆግራፍ ሳትላይት ከይተረፈ። ብኸምኡ እዩ ካልኣይ ወራር፣ ሳልሳይ ወራር ህዝብና ፋሕፋሕ ዝበለ። 1 ሚልዮን ህዝብና ተፈናቒሉ ብሰንኮም። ግንባር ባድመ ከሎ ደቀን እልል እንዳበላ እንጣጢዕ በፅቢፀን ህባ ነይረን ኣዴታትና። ፃባን ብራሕን ጠስምን ሒዘን ክዳ ነይረን ኣዴታትና። ከምዚ ዓይነት ምዝላቕ ምስ ረኣያ ግን ኣይተሓጎሳ። ነቶም ደዝልቑ ዘለዉ ኣይኮናን ግን ጉሄን። ነቶም ሓለፍቲ ከምኡ ገይሮም ፋሕፋሕ ኣቢሎሞም ሓላፊ ፈፈቐዶ ደደርቢኻ ምኻድ ግን እትኡ ዝነበረ ህዝቢ ፈልጦ፣ እትኡ ዝነበረ ሓይልታት ከዓ ይፈልጦ። ነዚ ዘይፈልጥ ኤርትራዊ ከዓ የለን። ስለዚ ሕጂ ጉጅለ ተኣሲሩ፣ ቀሺ ተኣሲሩ፣ ካህን ተኣሲሩ፣ ጳጳስ ተኣሲሩ፣ ከምኡ ዝብሉ ሕጂ ኩሎም እዚኦም ክንፈልጦ ዘለና ከም መትከል ዘይፈልጥ ክህሉ ክእል እዩ። ዝኾነ ኤርትራዊ ከም መትከል ዘይፈልጥ ክህሉ ክእል እዩ። እናፈለጠ ዝፅለል ከዓ ሓደ ክልተ ከዓ ዕሱብ ኣሎ። ምናልባት ኩሉ ግዜ ንዓና ዝኾነ ይኹን ታሪክ ክደግመልና ዝኽእል ሰብ የለን ኣሎ። ታሪክና ስኑድ እዩ። እቲ ጎቦ ታሪክ እዩ፣ እቲ እምባ ታሪክ እዩ፣ እቲ ጎርዒ ታሪክ እዩ፣ እቲ መቂዕ ታሪክ እዩ፣ እቲ ኣንደርና ንገዛእ ርእሱ ታሪክ እዩ። ዝኾነ ይኹን ታሪክ ክደግመልና ንደሊ ሰብ የለን ኣሎ። ታሪክና ክድምስስ ንዝመፅእ ግን ኣብ ታሪክና ክንዕቅብ ግን ግዴታና እዩ። ንሕና ታሪክ ኣቦታትና ክንደግም ኣይንኽእልን፣ ታሪክ ኣቦታትና ግን ንዕቅብ ኢና። ስለዚ ኩሉ ግዜ ነቲ ታሪክ ናትና ከዓ ቁንጭል ቁንጭል ኣቢልካ ታሪክ ሃገር ናብ ሓጎ ሃገራት ኣይኮነን። ታሪክ ሃገር፣ ታሪክ ህዝቢ ኤርትራ ዝኾነ ሰብ ከቃሽሾ እንድሕር ሪኢኻ ኤርትራዊ ከምኡ ጌርካ ትብሎ። እንታይ ታሪክ ኣለና ዝብሉካ ኣለዉ። ከመይ ኤርትራውያን ትብሎም እዚኦም? ሕራይ ኤርትራዊ ኮይኖም ኣገልግሎት ነይሮም፣ ወላ ተጋደልቲ ነይሮም ኮኑ። ግን ኣቦም ኣዲኦም ኣብ ዝወለድዎም እዮም። መግዛእቲ ደምፆ እዩ። ንታሪክ ኣቦ ደቋሽሽ፣ ንታሪክ ኣዲኡ ደቋሽሽ ኤርትራዊ ትብሉ? ከመይ ገይረ ኣነ ኣደይሲ 10 ግዜ ሕስም ትውዓል፣ 10 ግዜ ርግም ትውዓል፣ ነደይ ኣነ ኣሕሊፈ ይባነ። ኣደይ ኣደይ እያ። 3 ወርሒ ኣብ ዝባና፣ 9 ወርሒ ኣብ ከብዳ ጠምያ ሓሪቓ ነዛ ከርተት ኢላ ድዕበየት ኣደ ኣኽብራ እምበር ኣነ እግራ ሓፂበ ሰጊደ ተሳሊመ ከይድ እምበር። ሃገር እኮ ኣደ። ብዘይካ ኣይመሃለናን እኮ። ብዘይካ እኮ ብዛዕባ ምንታይ ምስ ተዛረብና ዲና? ብዛዕባ ሃገር ክትዛረብ እንድሕር ኮንካ ቅድም ኣፍልጦ ሃገር ክህልወካ ኣሎ። ሃገር እንታይ ከ ንዓኻ? ህይወትካ፣ ትንፋስካ፣ ሩሕኻ እንታይ ከፊልካ ኣላ? ህይወትን ሩሕን ከፊልካ ኣላ፣ ብሉፃት ከፊልካ ኣላ። ስለዚ እዚኣ ትንፋስካ ሩሕኻ እንድሕር ኮይና ክትፈልጣ ኣለካ ነዛ ሃገር እዚኣ ቅድም። በዚኣ ኻ ክትሽቅጥ ኣይግባኣካን። ዝኾነ ኤርትራዊ ጉድለት የለን ኣይንብል። ኣብ መሪሕነት ኣይኮነን፣ ኣብ ስድራ እውን መሪሕነት ጉድለት ኣሎ። ነቲ መሪሕነት ጉድለት ገይርዎ ዘሎ ከመይ ጌርና ንዕርያ ኢኻ ትብል እምበር፣ ጠቕላላ ኣብ ኤርትራ ዘሎ ስርዓት ክቕየር ኣሎ። እንታይ ስርዓት ማለት? ወገናተይ ድብሎ ኣብዚ ላይፍ ናቶም ናይ መን? ናይ ኤርትራዊ ቃል ኣይኮነን። እንታይ ወገናተይ ማለት? ምናልባት ኣብ ሃይማኖት ትጥቀምሉ ኮኑ፣ እዚ ወገናተይ ገለመለ ይበሃል ኣብ ሃይማኖት። ወገናተይ ቃል ናትና ኣይኮነን። እዛ ክትፈልጡ ዘለኩም ኩሎም እዚኦም ኣብ ላይፍ ትኣትዉ ወገናተይ፣ ወገናተይ፣ እዚ ናትና ቃል ኣይኮነን። ናትና ኣይኮነን እዚ ቃል እዚ። ወገናተይ፣ ወገናተይ እንዳልካ ምስባኽ፣ ወገናተይ፣ ድሓር ዝኾነ ሰብ ከቐሽሸልና ይብሉ። ብዛዕባ ሄኖክ ተዛረበስ ኩሉ ሓዊ ኣይኮነን፣ ኩሉ ፈታዊ ኣይኮነን፣ ክንደይ ጸላእ ኣሎ። ብዛዕባ ኤርትራ ተዛረበስ ኩሉ ኤርትራዊ ክንገብሮ? ኖ። ዋዛ ድረኣኹማ ተንቤን እንታይ ድያ ትሰርሕ ደላ? ብገንዘብ ስጋ ኣፍንጮም ዓጢቖም እዮም። ካሊእ ደይብሎም ዜሮ እምበር። ፖለቲካዊ ንቕሓት የብሎም፣ ፖለቲካዊ ውዳበ የብሎም። ተንቤን ገንዘብ ግን ኣሎ ናይ ህዝቢ ኢትዮጵያ ሙሉእ ዝሰረቕዎ። ሓደ ኢትዮጵያዊ፣ ሓደ ትግራዋይ ዘይተኣደነ ገንዘብ ኣሎ፣ ቁፅሩ ዘይፈልጦ። ትግራዋይ ከዓ ገንዘቡ ኣይበልዕን። ቃቂሩ ቃቂሩ ገዲፍዎ እዩ ዝመውት። ስለዚ ታሪኽካ ኩሉ ግዜ ንታሪኽካ ክትንክፍ ዝመፀ ብሶሻል ሜድያ ይኹን ብኣካል ይኹን ወላ ብባሕሪ ብምድሪ ይኹን ኩሉ ግዜ ድሉው ክትከውን ኣለካ። ምክንያቱ በዲኻ እዩ ዝመፀካ። ሰብ ምንባር እንታይ ማለት? ምንባር ቅድም ምንባር ንፈልጦ ዲና? ምንባር ናይ ሓደ ሕብረተሰብ እኮ ህላወ ናይ ሃገር እዩ። ህላወ ናይ ሃገር ከዓ ምስ ሓደ ታሪክ ናይ ሃገር እዩ ዝተኣሳሰር። ልዕሊ ታሪክ ኤርትራ ኣብ ካልእ ኣሎ ታሪክ ዝብለኒ ሰብ መፅሓፍ ስደደለይና። ኣዝዩ ኣደናቂ ዝኾነ ታሪክ ረኺበ። እዛ መፅሓፍ እዚኣስ ከምዚኣ ግን ፌክ ድየ? ሓቀኛ ታሪክ ልዕሊ ታሪክ ህዝባዊ ግንባር የለን ታሪክ። ልዕሊ ታሪክ ኤርትራ ዝኾነ ይኹን ታሪክ ዝበሃል የለን ኣብ ዓለም። ብኣፈጣጥራ ቀዳሞት ኢና፣ ብሃይማኖት ቀዳሞት ኢና፣ ዋላ ብኣፈጣጥራ ናይ ደቂ ሰባት ቀዳሞት ኢና፣ ብኩሉ ቀዳሞት ኢና። ብምስልምና ቀዳሞት፣ ብክርስትና ቀዳሞት፣ ብሰላም ቀዳሞት። ኣብ ኤርትራ እኮ ስቕ ኢሉ ኣይኮነን ኣስላማይ ክስታናይ ዘይተሓራረድ። ካብ ቀደም ክመጽእ ከሎ ኣስላም እኮ ብሰላም ተቐቢሉ እቲ ናይ ክርስትና ንጉስ። ጓል መሓመድ ትርከቦም ሸውዓተ ሰብ ክመጹ ከለዉ ብሰላም እዩ ንጉስ ሓበሻ ተባሂሉ ናብኡ መጺኡ። ስለዚ ፑንትላንድ ተባሂሉ ክጽዋዕ ከሎ ናይ ሰላም ናይ ፍቕሪ መሬት ካብ ቀደም ኣትሒዙ ዝፍለጥ እዩ። እዚ ታሪኽ እዚ ንሕና ደምሲስና ናይ እንዳመን ታሪኽ ኢኻ ክትሽምር ደሊኻ? ታሪኽ ተንቤን፣ ተንቤን ዶ ታሪኽ ኣለዎም? ታሪኽ ዓጋም እንታይ ኣለዎም? በጀካ ሓሶት፣ በጀካ ስርቂ። ኣነ ዝገርመኒ፣ ንምናልባት ዝኾነ ኣነ ክብሪ ኣለኒ ኣብ ዝኾነ ኤርትራዊ፣ ሓደ ሓደ ግዜ ኣብ ስምዒት ኣቱ እየ፣ ግን ስምዒት ዝእትወኒ ነገር ከዓ ኣብ ስምዒት ዝእትወካ ነገር እንተሪኢኻ እንተሰሚዕካ ኢኻ ኣብ ስምዒት ዝኣቱ። ዝኾነ ይኹን ኣነ ፓስተር የብለካ፣ ኣነ ቀሺ የብለካ፣ ኣነ እንታይ ኢኹም ትብልዎ ፓድሬ የብለካ። ክንዲ ገለ ኮን መስቀል ረኺቡ ብዛዕባ መንግስቲ ዛረብ። ነቲ ዕድመ ሙሉእ ዕድመ ንእስነቱ ዕንቅርቢት ተመን ምንጭልቑት በሊዑ ናጽነት ዘምጻልካ ኣቦ ኣደ ትጸርፎ? ንኸምኡ ገይሩ ዝሰርሐ ታሪኽካ ኸዓ ክትብትኖ? እዚ ዘይሕሰብ እዩ። ናትና ኣይኮኑን እዚኦም ከምዚ ዝገብሩ። ናትና እንተኾይኖም ከ ልቢ ግበሩ። ልቢ ገበሩ እንተኢሎም ከ ኣብ ዓዲኹም ትፈልጡ። ቀብጠርጠር ዝበሃል የለን እኮ። ንሕና ሕጂ ተቐባጢርና ንነብር ሃገር ኣይኮንና። ኣብ ኤርትራ ቀብጠርጠር ኣይሰርሕ፣ ምስክንክን ኣይሰርሕ። ዕድመን ክብርን ነቲ ዘይሕለል ዘይጸዓት መሪሕነት ህዝባዊ ግንባር። ቀብጠርጠር ዝበሃል የለን። ኣድሊካ ትነብር ኣየድልየካን ትጭፍለቕ። ቀብጠርጠር ዝበሃል የለን። ኣየድልየካን ብኡ ትጠፍእ። ተቐባጢርካ ምንባር የለን ኣብ ኤርትራ። ትነብር ብስነ ስርዓት ብሕጊ ህዝባዊ ግንባር ተገዚእኻ ንበር። ኣይነብርን እየ ተልካ ኪድ ጥፋእ፣ ተደሊኻ ንኬንያ ተደሊኻ ኡጋንዳ። ጥራይ ኣብኡ ከይድካ ሆ ኣይትበል፣ ጎረሮኻ ኣይትንቀጽ። ንኤርትራ ኣይኮነን ዶ ካብኣ ወፂና ኢና ኢሎም ድዕንድሩ ገለ መለ ገለ። ኣሜሪካ ተሓሊላ፣ ሩስያ ተሓሊላ፣ ምዕራባውያን ብምሉእ እዚአን ኤውሮጳ ተሓሊለን፣ ኢትዮጵያ ብምልእታ ተሓሊላ። ንኤርትራ ንምጥፋእ ዘይገበርናዮ ነገር የለን ኢልኩም መለስ ክኸይድ ከሎ። ሓመድ ዕደ ንሶም ክምዕብሉ ክንገድፎም ማለት ዘበት እዩ። ተታሒዝካ ምጥፋእ ኢሉ። ራእይኹሞም ኢኹም፣ ሒዞምና ጅሆ። ግን ጅሆ ተታሒዝና ዶ? መንግስቲ ኤርትራ ጅሆ ኣይተታሕዘን። እዛ ሳዋ ደፍሬቶ ዝረኣኹሞ፣ እዚ ኩሉ ዲጋታት ርኢኹሞ፣ መን ይሰርሕዎ? ኣብ ዓለም ሙሉእ ኣብ ኲናት ከላ ከምዛ ሃገር ትሃንጽ ኣብ ዓለም ሙሉእ ተራእያ ኣይፈልጥን። ኣላ ድብለኒ ሰብ ኣብ ኲናት ከላ እዛ እስራኤል እዛ ዳሓየለት እንድያ። ሓደ ግዜ ደብዳብ ነይሩ ምስ ሓማስ ርኢኹማ? ካብ ኣሜሪካ ሓገዝ ሓቲታ ኣብ ሰሙን ኣብ 7 መዓልቲ ርዱእና ኢላ ንኣሜሪካ። ኣብ 7 መዓልታ ካብ ኣሜሪካ ሓገዝ ሓቲታ። 28 ዓመት ኣብ ኲናት ተጸሚዳ ዘላ ሃገር ከምዚ ዓይነት ሃገር ትሃንጽ? ሃገር ሙሉእ ኤሌክትሪክ ኣትዩ። ለሚንካ እዩ ከይመስለኩም። ካብ ኣስመራ ኪዱ ትኺልኩም ስጋዕ ኦም ሓጀር ዕኑድ ኣትዩ ኣሎ ናይ ኤሌክትሪክ። ስጋብ ኣጎሉጅ ኣገልግሎት ትህብ ኣሎ። እዚ ኩሉ ሕርሻ ብምሉእ እዚ ናይ በዓል ኣለዊ ትበሉ፣ ብምሉእ እዚ ናይ በዓል ፋንኮ ትበሉ፣ ኩሉ ኤሌክትሪክ ኣትዩ። ኣብ ኲናት ከላ ሃገር ከምዚ ትገብር ኣበይ ኣሎ? እዚ ኩሉ ዲጋታት ረኣዩ። ጠስሚ ድሕለቦ ዲጋታት ኣለና። እዚ ስቕ ኢልካ ፈጣዕ ፈጣዕ ፈራዕ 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 ኖ። ታሪኽና ክንዕቅብ ኣለና ኤርትራ ንሕና። ክንመሃር ኣለና ካብ ሕሉፍና። ካብ ሕሉፉ ዘይተምሃረ ሕብረተሰብ እኮ ንመግዛእቲ እኮ ኣይድልምን ዘሎ። ካብ ሕሉፍና ክንመሃር ኣለና። ንሕና ብኸመይ ኢና መጺና? ብሉጻን ሕሩያን ከፊልና። ብሉጻን ሕሩያን ዝኸፈልናላ ሃገርካ ኩሉ ግዜ እንታይ እዩ? ብሓድነትና ኢና ክንዕቅባ ዘለና። ኣብዚ ዋዛ ማዛ ሸለል መለል ዝበሃል ነገር የለን። እዞም ዘለዉ ኣቦታትና ንዓና ወሪሶም እዮም ዝኸዱ። ኣነ ዕድመ ኣቦይ በጺሐ። ታሪኽ ኣቦይ ክወርስ ግድን እዩ። ታሪኽ ኣደይ ክወርስ ግድን እዩ። ሸለል መለል ግን ሓደ መሽላጥ፣ ሓደ ሓሳዊ፣ ወዲ ሰራቒ ግን ስቕ ኢልካ ኣነ እኮ ኤርትራዊ፣ ኣነ እኮ ከምዚ፣ ኣነ እኮ ከምዚ፣ ኖ። ኣነ ኣብ ትግራይ ዘይግበር ነገር የለን ከመስለኩም፣ ዋላ ብውሽጢ እየ ዝከታተል። ኣነ ከም ትግራይ ኣብ ሓሶት ተጸሚዶም ዘለዉ ከምዚኦም ዓይነት የለን። ንዓይ ወድና እብሉኻ። ንእስያስ ወዲ ኺሓ ወዲ ሓትነ ይብሉኻ። ወዲ 80፣ ወዲ 70 ዓመት፣ ወዲ 90 ሰበይቲ ቁሩብ ገንዘብ ክንበካ ኢና ኢሎም ከምዚ ኣበል ይብሎ። እዚ ታሪኽ እንታይ? ታሪኽ ሓሶት እዩ። ክንዲ እምባ ዝኸውን ሓሶት እንተነደቑ ግን እንታይ ይብሉ ትፈልጡ ዲኹም? በናጹ ዝተሃንጸት ገዛሲ ድምፂ ደማሙ ሰሚዑ ይፈርስ ኢሎም። ብድምፂ ደማሙ እዩ ዝፈርስ። በናጹ ዝተሃንጸት፣ በናጹ ዝተሃንጸት ገዛ ወይ ኣዳራሽ ብድምፂ ደማሙ ከዓ ፈርስ። ብሓሶት ዝተሃንጸ ኣዳራሽ ከዓ ኩሉ ግዜ ብሓቂ ድምፂ ኤርትራውያን ከዓ ፈርስ። ኦ ተይልና ኣብ ኣኸልና ዕንውንውንውን። ስለዚ መንነትና ልዕሊ ማንም ክቡር፣ ታሪኽና ልዕሊ ማንም ክቡር፣ መንነትና ልዕሊ ማንም ክቡር ዋጋ ዝተኸፍሎ፣ ህላዌና ከዓ ክንህሉ ከዓ ክንደይ ብሉፃን ሕሩያን ከፊልና። ስለዚ ከም ህዝቢ ክንነብር ሓደ ነንሕድሕድና ንከባበር፣ ነንሕድሕድና ንፋቐር። ኣብዚ ሓድነትና ኩሉ ግዜ ሓደ ኣካል ክኸውን ጥራሕ። ንሕና ኣብ ኩናት ኣይኮንናን ሓደ ክንከውን፣ ኣብ ሰላም እውን ብተዛማዲ ሰላም ኣሕዋት ክንከውን ኣለና። ብተዛማዲ ሰላም ንምዕባለ ክንጎይ ኣለና። ብጉሩፕ ተኣኪብና ዲና ኣብ ሃገር ኤርትራ ካልእ ክንገብሮ ንኽእል ለውጢ ድዩ? ኣብ ዝደለናዮ ካልእ ለውጢ ድዩ? ናይ ሰባት ግዙኣት ጥራይ ኮይንና ክንነብር። ዝግደፍዎ እቲ ናይ ፖለቲካ ስእልካ ሕንቅል ሕንቅሊተይ ኩሉ እዚ ናይ ወያነ ዝነበረ ገንዘብ ዋላ እንተሃለወ ዝገብረና ነገር እዩ። ኣነ ይብለኩም እየ። በዛ መደብና መደብ ደቂ ሓደ ልቢ ይምካሕ ኢለኩም። ኣነ በይነይ ኣይኮንኩን። ጀጋኑ መሳርሕቲ ኣለውኒ፣ ብሉፃን ኣለውኒ። ስኽፍ ኣይብለኒ። ብድሕረ ቁሕ ኢለ 1 ሜትሮ ሰብ ኣለውኒ ጀጋኑ። ግን ኩሉ ግዜ በዚ መደብና ንምካሕ ኢና ንሕና። ዘመካሕና ነገር ግን እንታይ እዩ? ብቕዓት እዩ። እቲ ብቕዓት ከ እንታይ እዩ? ንፀላእኻ ከመይ ጌርካ ከም ትገጥሞ ምፍላጥ። ዝኾነ ኤርትራዊ ክነብር እንድሕር ኮይኑ ኣብዚ ዓለም ሎቕመፅመፅ ኢሉ ክነብር ምንባር ኣይኮነን። ኣነ ብኸምኡ ኣይቆፅሮን እየ። ኣነ ብህይወተይ ከማን ሎቕማፅ ሰብ ኣይፈቱ። ሎቕመፅመፅ ዝብል ጓል ይኹን ወዲ ኣይፈቱን። ሓሳዊ ወዲ ሰብ ኣይፈቱ። ሰብ እዚ ኩሉ ግዜ ሓሲኻ ንግዜ ቁርብ ኢኻ ተደናግር። ከም ናይ ወያነ ዝኾነ ጓል ይኹን ወዲ ክሕሱ ተሰሚዐ ዘርኢ ዓጋመ ኣለዎ እየ ድብላ። ሓሶት ሓይጣት እዩ ከማን። እንታይ ገደሰካ ትሕሱ? ስለዚ እዚ ኩሉ እዚ ብሓሶት ከዓ ናይ ወያነ ብድምፂ ኤርትራውያን ስለ ዝፈርስ ኣይኮነን ደሰም ኣብ መቐለ ኮይኖም ግዒሮም ኣብ መቐለ ምስኦም ንሓድር። ገብርዎ ነገር የለን። ገብርዎ ነገር ዓቕሚ የብሎም። ገብርዎ የብሎም፣ ኣብ ዝበፅሕዎ የብሎም። ደማሙ ኩለን ዘን ኣናፁ ናይ ትግራይ፣ ናይ ኣክሱም እንታይ ገብራ እንታይ ዛረባ ብሓንሳብ ሓደ ሳላት ሜድያ እውን ንሪኦ ኣለና። ወላ ካልእ ከማን ብቕዓት ካልእ ክእለት ተለና ከማን ኮፍ ኢልና ንከታተሎም ኣብ ዝበፅሕዎ ነገር የብሎም። ንሳቶም ግን ኣብ ምንታይ ኣለዉ? ኣብ ሓሶት እዮም። ብሓሶት ዝሃነፅዎ ኣዳራሽ ከዓ ብድምፂ ኤርትራውያን ከም ዝፈርስ ተጠራጢረ ኣይፈልጥን እየ። ስለዚ ሳዋ ኩሉ ግዜ መሰረት ሓድነትና እያ። ሓድነትና ከዓ ንሕና ኣብ ዲያስፖራ ዘለና ብፍላይ ኤርትራውያን ሓድነትና ሓደ ክኸውን ኣለዎ። ኣይነጋገ። ሕጂ ብፍላይ ባእሲ ኣብዚ ሕጂ ዘለናዮ ሰዓት ኣየድልየናን። ቂምታ ኣብ ዘለናዮ ሰዓት ኣየድልየናን። ሕጂ ጓላን ጓልጓላን ተፈላሊኻ ከም ኤርትራውያን ንበሃል ኣብ ሓደ ሰሚርና ንልምዓት፣ ንምንባር፣ ንህንፀት፣ ንሓድነት ኤርትራ ጥራይ ምንባር። ኩሎም ከማና እዮም ተሰዲዶም። እስራኤል ዕሌና ተሰዲዶም፣ በዓል ጀርመን ከምኡ ተሰዲዶም፣ በዓል ኩሎም ዘን ኤውሮጳ ዝረኣኹመን ኣሜሪካ፣ ደቡብ ኣሜሪካ ኩሎም ተሰዲዶም፣ ኣውስትራልያ ዘይተሰደደ ሃገር የለን እንድሕር ሪእኹሞ ብኩሉ። ግን ዳሕራይ እንታይ እዮም ንሳቶም? ኩሎም ንዓዶም ተመሊሶም ዝሓዙ ሒዞም፣ በዓል በርለስኮኒ ዝረኣኹሞ ኣብ ኣሜሪካ ኣብ ሬስቶራንት ተሰሪሑ ዘምፅእ ሃብቲ እዩ ዝረኣኹሞ። ሕጂ ቀዳማይ ሚኒስተር ናይ ኢትዮጵያ ዘሎ፣ ናይ ጣልያን ዝነበረ ኣብ ኣሜሪካ ተሰዲዶም ዘምፅዎ ሃብቲ ሳልሳይ ደረጃ ራብዓይ ደረጃ ብሃብቲ ኩሉ ግዜ ከምኡ እዩ። ስለዚ ሕጂ ኸ ንሕና ተሰዲድና ናይ መምፅኢና ዕላማታትና ኸ ንፁር እዩ። ተሰዲድካ መፂኻ ገለመታት ሰማእታት ክሒድካ ገለ ኣብዚ መፂኻ ምስዕሳዕ የለን፣ ኣብዚ መፂኻ ምውርዛ የለን፣ ኣብዚ መፂኻ ካልኣይ ግዜ ምግጋይ የለን። ኣነ ንኤርትራዊ ኩሉ ግዜ ድላወ ኩላህና ሓደ ኣካል ኮይንና ግን ንሕና ንሰላምናን ንፍቕርናን ወረስቲ ታሪኽና ወረስቲ ኣቦታትና ተቐበልቲ ሕድሪ ከዓ ክንከውን ከዓ ግዜኡን ሰዓቱን ኣኺሉ እዩ። ሕጂ ዘወለቕ ዘለቕ ዝበሃል ነገር የለን። ዓድና ንኸደሉ ሰዓት ኣኺሉ እዩ። ምንቲ ርእሱ ዓድና ንምለሰሉ ኣኺሉ እዩ። እቲ ድኸፍአ ናብራ ንሕልፎ ዘለና ኣብ ስደት እዩ። እቲ ድጨቆነ ዘሎ ናብራ ኣብ ስደት እዩ። ኣየነይቲ ርኢኹሞ ዘን ኣዴታትና እንታይ ይመስላ? በዚ ማዳ፣ በዚ ማዳ፣ በዚ ማዳ። ኣብ ኤርትራ ከምኡ ዘሎ እንታይ ማዳ ኢልካ ኣይፍለጥን እዩ ኣብ ሰብ። ኩለን ኣሕዋትና ኣዴታትና ኣብዚ ትሪኦ ኣለኹም ብማዳ ተወዲአን ሕስቡ። ኣይ ናይ መንብሮ እዩ። ሰብ እኮ ምብላዕ ኣይኮነን ደንብሮ። ሰብ እኮ ምስታይ ኣይኮነን ደንብሮ። ቅሳነት ሓንጎል እዩ ደንብሮ። ወዲ ሰብ ካብዚ ንላዕሊ እዩ ህይወቱ። ካብዚ ተቆሪፅካ ባምቡላ ትገብረሉ፣ እግርኻ ባምቡላ። ኣብ ህይወት ግን ቅሳነት የለን። ስደት ርጉም እዩ። ስደት ስዲ እዩ። ፃዕዳ ሰበይቲ ዝነበረት፣ ቀያሕ ሰበይቲ ዝነበረት ኣብ ኤውሮጳ መፅያ ፀሎላ እያ ትመስል። ስለዚ ሓደ በሊሕ ሓንጎል ዝነበሮ ኣብዚ መፅኡ ናይ መስተ፣ ናይ ገለ፣ ናይ ገለ፣ ኖ። ከምኡ ክንከውን የብልና። ንሕና ንስደት ክንገጥሞ እንድሕር ኮይንና ዓቕልን ትዕግስትን ጌርና ንዓድና ንምለሰሉ እውን ሰዓታት ስለ ዝኣኸለ፣ ስለዚ ኣጆና ኣይንሕመቕ። እዚኣ ሳዋ ቀዳማይ ክፋል ኢና ክንገብራ፣ ካልኦት ትገልፁ እንተረኸብና፣ ምኽንያቱ ሳዋ መሰረት ሓድነትና እዩ ድብል በዚ ክንዛዝም ኢና ሎሚ። ኣብ ናይ ፅባሕ ዘሎ ፕሮግራም ከዓ ገለ እናበልና ቀዳማይ ካልኣይ ክፋል ክንዛዝም ኢና ማለት እዩ። ናይ ሎሚ ቀዳማይ ክፋልና ግን በዚ ክንዛዝም ኢና። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ኩልኹም ኣብዚ መደብና መደብ ደቂ ሓደ ልቢ ትከታተሉ፣ ኩሉ ፀርፊ ኣሎ፣ ዘየድሊ ነገር ኣሎ። ብፍላይ እተን ኣሕዋትና ክስከፋ ይብልክንን። መኸተ ኣብዚ ሶሻል ሜድያ ብቓላት እዩ። ብብሬን የለ፣ ብኻላሽን የለ፣ ብታንኪ የለ። እታ ኣብዚኣ ንገብራ ናይ ቃል እያ። ስለዚ ገሌኽን ዓበይቲ፣ ገሌኽን ንኣሽቱ፣ ገሌኽን ማእኸላይ ዕድመ ዘለክን በዓለገ ፀርፍታት ኣሎ። ኣነ ሕጂ ብሎክ ካብቶም ዝገብሩ እዮም። ብሎክ ሓደ ሰብ ዋላ ሃገራዊ ኹን መጠንቀቕታ ብሓንሳእ ተገይራ ኣይፍታሕን እዩ ናተይ፣ ኣኺልዎ እዩ። ስጋዕ ተስካር ዓባይ ዝበልዕ ኣይፈትሖን እያ። ሕጂ እቲ ብሎክ ሓደ ሓደ ግዜ ስራሕ ፅዕቐኒ እሞ ዋላ ብድሕሪ መጋረጃ ብሎክ ዝገብሮም ይሓልፉን እዮም ሓደ ሓደ ግዜ ትፀርፊ። ግን ክንደይ ዓጋመ እሞ ከምዛ ትፈልጥዎ እንዲኹም። ዘርኢ ዓጋመ ዘለዎን ዓጋመን ክንደይ ኢልና ኢና ክንውድእ እሞ ብዙሕ ክስምዓክን የብሉን። ስለዚ ኣብ ናይ ፅባሕ ፕሮግራም እናራኸበና ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ንመን ይኹን? ነቶም ንስለይ ንስሌኹም ነዚ ክቡር መንነት ሃገር ኤርትራ ዝሓለፉ ጀጋኑ ሰማዕታትና ይኹኑ። ስለዚ ስንኩላትና ምንኣስ ሰማዕታትና ንዖም ከዓ ክብርን ሞሳን ሓበርን ዝሰማዓዮም። ስለዚ ሓንቲ ሙዚቃ ገይረ ክፋነወኩም እየ። ብሃገራዊ መዝሙር ዝነበረት ግን እንታይ ክገብራ እየ ሎሚ? ካሊእ ይቕይራ። ሃገራዊ መዝሙር ደሓን። በዚኣ። ሳዋ፣ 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 በረኻ ዝነበረት ዓሲዋ፣ ስደት ሳዋ ኮይና ምድረ ገነት። ገረባ ጠጢሑ ምንጪ በርከት ነዚሑ ትምኒት ሃገር። ሳዋ፣ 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 ሳዋ። ተተኺላ ጋዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕዝ ሓበር ክብረተይ፣ ኣሰይ፣ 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 ባርካ ተዓጢቓ ቅናተት፣ ከተመስክር እምነታ፣ ጋህዲ ኮይኑ ድሌታ፣ ዓጋመ፣ ብኣካል ዓጋመ። ኣነ እምቢታት፣ ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም፣ ወፋሮ ሳዋ ኸይዶም። ተኸልነቐ ኣዝመራ ክሓልፈላ ኤሪትራ ሳዋ ኸይዶም። ሳዋ፣ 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 ሳዋ። ቀውዒ ሃገር እዛ ሳዋ፣ ሸዊት ዜጋ ኣትይዋ፣ ጽኑዕ ማዕላ ኮይንዋ፣ ተላብያ ተለበዋ። ኣሰይ፣ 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 ሳሕል ከይዱ። ሕውየት ኮይኑ ዛሬባ፣ እዛ ስነ ዓምቢባ፣ ተፈጺሙ ለልባ፣ ለምለም ዳስና ወዲባ። ኣሰይ፣ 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 ባላ። ሳዋ፣ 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 ሳዋ። በረኻ ነበረት ዓሲዋ፣ ስደት ሳዋ ኮይና ምድረ ገነት። ገረባ ቀጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ተተኺላ ዛዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕዝ ሃገር ክብረተይ፣ ኣሰይ፣ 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 ሳዋ። ናታት፣ እቶም መስክእነታት፣ ጋህዲ ኮይኑ ድሌታት፣ ንስም ኣሪዑም ጊታት። ኣሰይ፣ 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 ሳዋ ከይድመን። ኣሰይ፣ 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 ሳዋ ከይድመን። ኣሰይ፣ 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 ሳዋ ከይድመን። ላላለይ፣ ላላላላለ፣ ላላላላለ፣ ሃየ ዓልለ፣ ዳስና ወሌላ፣ ሩባ ዓሚረ፣ ዳስና ፈልፊላ፣ ላላላላለ፣ ላላላለየ፣ ኣሰይ፣ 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 ሳዋ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ላላላሎ፣ ላላላላየ፣ ላሎላላሎ፣ ላሎላላሎ፣ ላሎላላሎ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ባርካ። ሳዋ፣ ሳዋ።